ሎሚ ንምሃሮ ብዛዕባ ኢምፖርታንት ዝኾነ ነገር ብዙሕ ግዜ ሸለል ኢና ንኸይድ። ጎይታ ብዙሕ ግዜ ኣብ ልበይ ደቕመጦ፣ እሙን ኣካል ክርስቶስ ኩን። ኣሜን ዶ ኣሕዋተይ? ከም ኣካል ክርስቶስ ክንዛረብ ኢና ንውዕል፣ ምሽ? ኣካል ክርስቶስ ገለ ግን ኣካል ክርስቶስ ኣብ ዲቴይል ኣቲና ተዛረበ የለን። ልክዕ ድዩ ኣሕዋተይ? ሸፈፍ ኢልና ኢና ንኸይድ። That's why እዚ ዲሳይፕልሺፕ፣ እዚ ጎስፐል፣ እዚ ወንጌል፣ እዚ ኣካል ክርስቶስ ብጣዕሚ ክንመሃሮ ዘለና ነገር እዩ ኣሕዋተይ። ግን ብዙሕ ግዜ I don't know what happened። ጎይታ ግን ሕጂ ደምፀኦ ዘሎ እሱ እዩ። ብፌስቡክን ብዩቱብን ትከታተሉና፣ እሙን ኣካል ክርስቶስ ኩን ይብለና ኣሎ ኣሕዋተይ። ሃሌሉያ። እስኪ ነንሕድሕድኩም እስኪ ተዛረቡ ብሓንሳብ። ሃሌሉያ። ምስ ጎይታ ኮይና ክንመሃር ኢና። እሙን ኣካል ክርስቶስ ዲኻ በሎ ኣብቲ ጥቓኻ ዘሎ። ኣካል ክርስቶስ ርድኣካ ድዩ በሎ። ኣካል ክርስቶስ ምዃን፣ ኣካለይ ኣካልካ ናይ ክርስቶስ ባዲ ምዃኑ ትፈልጦ ዲኻ እስኪ በሎ። ንኣነ ንስኻ እንተደሚርና ናይ ክርስቶስ ስጋ ምዃና፣ ፓርት ምዃና ንፈልጥ ኢና በሎ እስኪ። ንፈልጥ ዶ ኣሕዋተይ? ንሕና ተጋጣጢምና እኮ ኢና ኣካል ክርስቶስ ንበሃል። ኣይኮነን ድዩ? ግን ብዙሕ ግዜ በቃ ውንጭፍ እዩ፣ በቃ ደዓወፈ በይኑ እዩ ትበርትዕ። በቃ ፕሮፌቴ፣ መምህሬ፣ ቅቡኤ ኢልካ በይንኻ ኢኻ ትኮይ። ኣይኮነን ድዩ? ሰይጣን ከኣ እወ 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 ኢሉ ንፋስ ኣትዩ በዚ ገይሩ ከኣ የጽድፈካ። ኣሕዋተይ፣ ብጣዕሚ ተሰሚዑኒ እየ እዚ ድምህሮ ዘለኹ። ብጣዕሚ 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 ከም ኣካል ክርስቶስ ሓቂ ንረኣይ ድና? Are we the body of Christ? ናይታ ሓንቲ ኣጽናፍ ማሕበር፣ ናይታ ማሕበር ሕያው ኣምላኽ ትበሃል ማሕበር ሓደ ምዃናስ ንፈልጥ ዲና? ብልቢ በቃ ልብኹም መርምሩ ኣሕዋተይ። This is very very painful. ግርም ድብለኩም ኣሕዋተይ፣ ብዙሕ ግዜ ኣካል ክርስቶስ፣ the body of Christ ንበሃል ኣይኮነን ድዩ? ንሕናስ parts of Christ ንበሃል፣ ግን ኣብ ህይወትና ኣይረኣናዮን። ሓቂ ድዩ ኣሕዋተይ? በቃ ነነብስና በቃ ኣብዚ መጺኻ ኣተንክፈኒ፣ ኣተንክፈኝ፣ ኣትንካኝ ኣልነካም፣ don't touch me ዝበሃል ቋንቋ ኢና ኣምጺና። ልክዕ ድዩ ኣሕዋተይ? ሎሚ ልብኹም መርምሩ። ኣነስ ንሓወይሲ ሓሚሙ ሕማመይ ድዩ? ተሓጒሱ ኸ ሓጎሱ ድዩ? ወይ ሰራዊ ያውጣው ናይ ባዕሉ ይፈልጥ ኢልና ኢና ንኸይድ። ሰብ ተጨዊጉ መጺኡ ኣብዚ ጭምድድድ ኢሉ በቃ ገለ ከም ድኾን እንዳበልካስ ሓወይ ደሓን ዲኻ? ዋላ ተደይ ነገረኻ ኩሉ ሰላም ኢልካ ዶ ምኻድ ኣይመሓሸን ኣሕዋተይ? እምበኣር ጎይታ ከምኡ እዩ ድብለና ዘሎ። ኣካል ክርስቶስ። ኣካል ክርስቶስ is very big ኣሕዋተይ። እታ ብደሙ ደጥረያ ኣካል ክርስቶስ ቢግ እያ። ሃሌሉያ። እምበኣር ኣሕዋተይ፣ ከምቲ መንፈስ ቅዱስ ድሓሞ ንሕናም ክንሓምም ይግባእ እዩ። መንፈስ ቅዱስ is sick of this. ድሓመመት body of Christ ከመይ ገይሩ ክርስቶስ መጺኡ ክወስዳ ክእል ኣሕዋተይ? Do you think ናይዛ ሕጂ ደላ body of Christ ወይ ከዓ ኣካል ክርስቶስ do you think ጥዒት እያ ትብሎ? Is it healthy? Do you think it's healthy ኣሕዋተይ? ዲቪዥን የለን ወይ ድሓመመት? እዚኣ ድሓመመት ኣካል ክርስቶስ፣ ክርስቶስ መጺኡ ክወስዳ ኣይክእልን እዩ። እግዚኣብሔር ኣብዚ ዘመን እዚ፣ ኣብዚ ናይ መወዳእታ ዘመን እግዚኣብሔር ተዓሪና ቤቱ ክወስዳ፣ ናቱ ኮሚኒቲ ክወስድ፣ ብወዱ ድዓደጋ ቸርች ክወስድ ክመጽእ ይደሊ ኣሎ ኣሕዋተይ። This is very serious. I know ኣብ ካልእና ኢና ደለና፣ ኣብ ስራሕና፣ ኣብ ሓዳርና ኢና ደለና፣ ግን እግዚኣብሔር ፈቲና እዚ ከካፍል ይውዕል ኣሎ። This is the end time message ኣሕዋተይ። ከም ኣካል ክርስቶስ ንሓደ ሓውካ ደይትርእዮ ተኾንካስ እንታይ እሞ በይንኻ ዝምር እየ፣ ከሊትኻ ሰብኽ እየ፣ በይንኻ ኻ ፕሮፌሳይ ክገብር እየ። ንእግዚኣብሔር ሲ የሐጉሶ ዶ ኢልኩም ትግምቱ ኣሕዋተይ? I can see Holy Spirit is grieved. እታ ንሕና ንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ ንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ? ኣሕዋተይ እስኪ ብልብና ንመርምር። Holy Spirit is not so happy about this. ኣይኮነን ድዩ ኣሕዋተይ? ኣካል ክርስቶስ፣ ኣካል ክርስቶስ ኣይኮነን ድዩ? ንሕና ኪድኒ ዶ፣ ሊቨር ዶ፣ ዓይኒ ዶ፣ ኣፍንጫ ክፈላለያ ይኽእላ ድየን ኣሕዋተይ? ይኽእላ? ኣይክእላን እየን። ንሕና ግን ተፈላሊና ንኸይድ ኣለና። ሰይጣን ከማን ተኸፋፊሉ ክገዝእ ኣይክእልን እዩ። They are very organized than us። ናይ ብሓቂ ክንዛረብ ተኮይና፣ ጎይታ ግን እቲኣ ብደሙ ዝዓደጋ ቸርች፣ ኣካል ክርስቶስ ንብላ፣ ክትፍወስ ይደሊ ኣሎ ኣሕዋተይ። Think about it። ኣነ ናይ ብሓቂ ጉየ ዝሰብኽ ኣለኹ። ከምቲ ስጋ ሓደ ክንሱ ብዙሓት ኣካላት ዘለዎ፣ ብዘሎ እቲ ኣካል ስጋ ከዓ ብዙሕ ክንሱስ ሓደ ስጋ ዝኾነ ክርስቶስ ከዓ ከምኡ እዩ ይብለካ። ኣሕዋተይ ብጣዕሚ ሲሪየስ ኮይንኩም ስምዕዎ። በዚ ተረፈና ግዜ ፅቡቅ ጌርና ኣስታይ ንገብር። ጴንጤ ኣነ ፎሎወር ኦፍ ክራይስት እየ ብዙሕ ንብል ኢና ኣሕዋተይ። ጎይታ ግን ኣብዚ መወዳእታ ዘመን ፅሪቲ ድኾነት ብሌምለስ ምንቃብ ዋላ ሓንቲ ደይብላ ሓንቲ ቤተ ክርስቲያን ክትፀንሕ ይደልዩ ደሎ ኣሕዋተይ። ኣይፍርሃኩምን እየ። እዚ ድመፅእ ደሎ ሓዊ ንኡ ደፅሪ እዩ ብጣዕሚ። ከምዚ ዓንቶ ኣምላኽ ባርኩም በዓል ደሱ ዝዝምርዎ ነበሩ። እዚ ስኡ ኢልካ ትኸዶ ግዜ ኣይኮነን። ሽም የሱስ ፀዊዕካ ትድሕነሉ ግዜ እዩ። በቃ ፊት ንፊት ከምዚ ስኡ ኢልካ በኢየሱስ ስም ገለ ኢልና ክንዛረብ ባልጃ ጠፊኡና ገለ በኢየሱስ ስም ክንብሎ ዘይኮነሲ ሪል ናይ ክርስቶስ ሽም ፀዊዕና ንድሕነሉ ግዜ እዩ። ምክንያቱ እቲ ሓዊ ድመፅእ ካብዚ ካብ ዓለምን ካብ ሰይጣንን ብጣዕሚ ከቢድ ሓዊ እዩ። ሃሌሉያ። So are you in the right track? እስከ ነብስኹም ሕተትዋ። ኣነስ ከም ኣካል ክርስቶስ፣ ክርስቶስ ሕጂ ተትመፅእ ምተቐበለን ዶ? ኣንተ ኣሩ ተጸልዮ ነበረት ኣብ ልበይ ነበረ እዩ። ናይ ብሓቂ ክረድኣና ደልዩ ኣሎ። ንምጽኣት ተቐራረበት ነብሲ ዶ ኣሎ? ሕጂ ምተነጠቕና ዶ? Think about it። ሕጂ ጎይታ ተትመጽእስ ምተነጠቕና ዶ? ኣብዚ ቦታ እዚ ዝሓለሙ ሰባት ኣለዉ። ናይዚ ቤት እዚ ኣባላት ኣብ ብዙሕ ዩቲዩብም ትሪኦም ኣለኹም። ምጽኣት ኮይኑ እዩ። ዓለም ተሓንኩኻ እያ። ነቲ ተሓንኩኸ ሕጽብጻብ እያ ትሰቲ ደላ። ብሕጂ ብዓለም ክንሕጎስ ኢና ወይ ክንበልዕ ኢና ሰቲና የለን። ሓጎስ ብክርስቶስ ጥራይ እዩ። ሶ እስከ ሕተትዋ ኣሕዋተይ። ርግእ ኢልናሲ ካብቲ ናይ ሓዳር ጉያ፣ ካብቲ ናይ ዓለም ጉያ፣ ካብ ኩሉ ገይናስ ኣነስ ከም ኣካል ክርስቶስ ይዓይድ ኣለኹ። ኣነ ኸ ኣካል ክርስቶስ ድየ? ክርስቶስ መጺኡስ ኣካል ክርስቶስ ዲኻ ተትብለኒስ እዎ ዶ ምበልኮ? ኣሕዋተይ ድሕፍር እዩ። ኣነ ኮንፈረንስ ኸይደ እየ፣ ናይ ጸዓዱም ናይ ሓበሻም ኸይደ እሞ ብጣዕሚ እየ ድሓዝን። ኣካል ክርስቶስ ተባሂልካስ በቃ ኣይተንክፈኒ። ከለ ዲኺ? ኣነ ብለኩም ኣብዚ ሰሜን ኣሜሪካ ይሓብኣኩም እየ። ከለ ዲኺ ተበልኳስ ከለ ሓፍቲ ዲኺ? ኣነ ኸዓ ናይ ግርህነት ዘመድ መሲሉኒ። ሶ እሞ ሞሃ ቀደም ብዙሕ ደገልገለት ሰብ እያ እሞ ገሪሙኒ። ኣሽሙር ገይራ ኸይዳ። ከምዚ ገለ ገይራ፣ I was like, it's my first time ኣነ ኸዓ ከምኡ ከይደ ይፈልጥኒ። ሓደ ክሪኦ ኣለኹስ፣ ከምዚ ከምዚ ከለ ሕጂ ክሪኦ ኣለኹስ፣ this is the body of Christ። ንሕና ኢና ንሰብ ነምጽእ፣ ንሕና ኢና ብባህሪና ሰብ ንስሕብ፣ ንሕና ኢና ንሰብ ንማርኽ፣ ናይ ሰብ ልቢ ነማርኽ ወይስ ነህድም? ኣነ ሰንቢደ ኣሕዋተይ ከይደ ይፈልጥኒ። ኣብ ገለ ኸዓ ከምኡ በቃ ኖርማል። ምክንያቱ ኣሕዋተይ ስለ ዘይተሃነጽና እዩ። ኣይተሃነጽናን። ሎሚ እምበኣር ጎይታ ክምህረና ኣሕዋተይ። It's not too late። ነዛ ድቆሰለት፣ ነዛ ሄልዚ ደይኮነት ኣካል ክርስቶስ፣ ክርስቶስ ኣይመጽን እዩ። ሂዝ በደጁ፣ በት ነዚኣ ዲቫይድድ ድኾነት፣ ድቆሰለት ኣካል ክርስቶስ፣ ክርስቶስ ኣይመጽን እዩ። ከምዚ ዓይነት ቸርች ክርስቶስ ከተንስእ ክወስድ ኣይመጽን እዩ። ንሕና ተዓሪና፣ ተወቂምና ኣብ ቦታና ምስ ኣተና ጥራይ ድመጽእ ኣሕዋተይ። እዝኒ ደለዎ ነዚ፣ እዚ መንፈስ ድብሎ ደሎ ይስማዕ ኣሕዋተይ። ኣሕዋተይ ካብቲ ኢንዲቪጁዋል እስከ ንጀምር። መንፈስ ቅዱስ ናይ ብሓቂ ከም ድጓሃየ I sense it፣ ግን ክንሰብኽ ኢና። ሃሌሉያ። ሰኣን ህዝቢ፣ ሰኣን ፍልጠት ህዝበይ ጠፍአ በለ። Do we know about the body of Christ? ኣሕዋተይ እምበኣር ጎይታ ክምህረና እዩ። ብኣርባዕተ ነጥቢ ጌርና ክንርእየና እሞ ጎይታ ክፈተለይ እሞ ተዛረብ ንብሎ ከይንኸስር። ኣታ እሙን ባርያ፣ ናብዚ እተው ዲና ክንበሃል ወይስ ኣይፈልጠካን እየ? ኣበይ ቤትኤል፣ ኣበይ ክስታይ ኣይፈልጠካን እየ፣ I don't know you። ኣሽንኳ ድማ መን ዋላ እዚ ኩሉ ቸርችታት ዝሰርሐ ሰብ ክንደይ ሰብ ኣሎ በቃ ንባዕሉ ድጎይ። ንጎይታ ዲ ከርኢ መጺኡ ወይስ ንባዕሉ ደይፍለጥ? በቃ መሬት ክገዝእ፣ ቸርች ክገፍሕ፣ መሬት ክገፍሕ ንክርስቶስ ደይፈልጦ። ኣሕዋተይ ይሰውረና ደብር ግዜ ደሎ። እቲ ዘመን ተወዲኡ። ሲሪየስሊ። የሱስ ከም ደናበረና ከናበረና እዩ። እቲ ዘመን ግን ተወዲኡ እዩ። ተሓንኪኹ እዩ። ደድሕሪ ማኪና፣ ደድሕሪ ገዛ፣ ደድሕሪ ገለ ንጎየሉ ግዜ ኣይኮነን። እሱ ተረፊ ኣምላኽ ከም ድሃበና ክንነብር ኢና። እስከ ቀዳመይቲ ክንርኢ ኢና። ኢንዲቪጁዋሊ እስከ ብውልቂ ኣካል ክርስቶስ ዲኻ ክትብል፣ are you alive? ርእስስ ምዚ ኣካላት እዚ ተደይ ተጣቢቑ፣ ምዚ ኣካላት እዚ ተደይ ተራኺቡስ ከመይ ገይሩ ፋንክሽን ይኸውን ኣሕዋተይ? እስከ ሕተትዋ። ምስ ክርስቶስ፣ ምስቲ ርእሲ መኣዝንሲ፣ ምስቲ ርእስናስ ክርስቶስ ኮኔክሽን ዶ ኣለና? Are we alive ኣሕዋተይ? ሕሰብዎ። Are we alive? Are we alive? ምስኡ ሓደ ተደይ ኮይና ከመይ ጌርና ኢና ኣካል ክርስቶስ ንከውን? ኣይኮነን? እዚኣ ዓይነይ ኣካለይ ክብላስ ኣካል እዚ ኩሉ ክትኮን ኣለዋ። ኣይኮነን? ምስዚ ርእሲ ክትጋጠም ኣለዋ። ኩሊተይ ከምኡ፣ ኪድኒ ከምኡ፣ እዝነይ ከምኡ፣ ኩሉ ምስ ምንታይ? ምስ ተራኸበ እዩ። ንሕና ከ ምስቲ ርእሲ ዶ ሪሌሽንሽፕ ኣለና? ምስ ክርስቶስ ሓደ ዶ ኮይና ኣለና? ምስቲ ናይ ወንዲ ጉንዲ ሓደ ኮይና ደለና? ለጊብና ደለና? ወይስ ጨንፈር ኮይና ኢና ባዕልና? በቃ ኣነ በይነይ ሰባኺ እየ፣ ኣነ በይነይ ዘማሪ እየ፣ ኣነ በይነይ ምእመን እየ፣ ኣነ በይነይ ኣብ ዩቱብ ደ ፌስቡክ በቃ ይኣኽለኒ፣ ዘመርቲ ኣለዉ ብዩቱብ ድከታተሎም፣ ብፌስቡክ ድከታተሎም። ከምኡ ድዩ ኣሕዋት? ብጣዕሚ ድሕዝን እዩ። ብፍላይ እዚ ናይ ኦንላይን ናይ ዩቱብ ተኸታተልቲ፣ please come back to your senses. ኢን ፐርሰን መፂና ከማን ኣይከኣልናዮን። ልክዕ ዲ ኣሕዋተይ? ሸጒጡ ኣማ ኣብ ኩርናዕ ገይሩ በሎ እዩ ድብሎም ደሎ። ኣነ ሓወይ፣ ሓደ ሓወይ ክነግረኩም፣ ኣብ ገለ ረኺበሲ ኣነ ናይ ጎይታ ዛረቦ፣ ጎይታ ከምዚ እዩ፣ ብዛዕባ ደቅኻ ኣይትሸገር ብሎ። እሱ ከዓ ካልእ ካልእ ብለኒ። በቃ ኤርትራ ዶ ክሰዶም? ልክዕ በቃ ክስታይ ተቐይሩ። መመን ደይኮነስ በቃ ደንበኛ ስጋኡ ተቐይሩ። ኤርትራ ዶ ኸይድ? ኤርትራ ክስታይ ገብር? ኬንያ ዶ ኸይድ? ከምዛ ዶ ሓሸካ? ኣቲ ሓውና ክርስቶስ he's alive ኢለዮ። ክርስቶስ ብህይወት ኣሎ። ተኣሚንካ ክርስቶስ ከሎ እንታይ ደኣ እሞ ኣብቲ ኸይድካ ኣብዚ ኸይድካ ሸይጣን ኣይገድፈካን እዩ፣ ኣይኮነን? ሕዝን ኣሕዋተይ፣ ፌስቡክ ናይ ፌስቡክ እየ፣ ናይ ዩቱብ እየ፣ እከለ ፓስተር እከለ ፓስተር ከመይ ገይሩ እዩ? ንሕና እኮ ኣሕዋተይ ኣካል ክንበሃል ከለና እኮ ነንሕድሕድና ስለ ንደጋግፍ፣ ነንሕድና በይኑ ተኾይነ ድኹም እየ፣ ኣይኮነን? ሰይጣን በይነይ ተኾይነ ከጻጽየኒ፣ በይነኺ ወይ በይንኻ ተኾንካ ከንጻጽየካ እዩ። ምስ ሓውካ ትደጋገፍ ደልየካ እኮ ጎይታ ስለ ዝፈልጠና እዩ። ድኹም ኢኻ። ትነጥር ትነጥር ትነጥር፣ በቲ ግን ከንጥረካ ክእል እዩ ካብዚኣ ምስ ወጻኻ። ኣይኮነን ድዩ? በዓል ጳውሎስ እኮ ክላገጹ ወይ ከዓ ይበሃል ኢሎም ኣይኮኑን ጸልዩልና ድብሉ ነይሮም። ናይ ብሓቆም ከ እዮም። ምክንያቱ ተግዳሮት ብዙሕ እዩ ደሎ። ኣሕዋተይ፣ do you have relationship with Jesus? እቲ ኣካል ክርስቶስ ድጅመር ምስቲ ርእስስ ርክብ ኣለካ? Are you alive? ምስ ቃሉ ሓደ ኢና። ንስኻትኩም ሓሳብ ክርስቶስ ኣለኩም። ምስ ሓሳቡ ሓደ ኣለና። ካብ ሓደ መንፈስ ተቐዲሕኩም ተባሂልና ሓደ ደልና፣ ብመንፈስ ቅዱስ ሓደ ዲና? ምስቲ ናይ ወይኒ ጉንዲ ከዓ ተጣቢቕና ደለና ኣሕዋተይ? ምስ ክርስቶስ ከ ሓደ ኣለና ዶ? ናይ ኣምላኽ ልቢ ዶ ኣለና? You have the heart of Christ. You have the mind of Christ ኣሕዋተይ። ንመርምር። Sorry to say that. I know ኣብ ሓዳርና ተሸሚምና ኣለና፣ ኣብ ስራሕና ተሸሚምና ኣለና፣ ኣብቲ ጽባሕ እንታይ ክኸውን እዩ፣ ደቀይ እንታይ ክኾኑ ኣብኡ ተሸሚምና ኣለና። እዚ ኩሉ ግን ሊትል ነገር እዩ ንኣምላኽ። So ኣሕዋተይ፣ ንስኻትኩም እስኪ ልብኹም መርምሩ እስኪ። ልብናስ መን ዘውሮ ኣሎ? ምስቲ ርእሲ ዘይተራኸበት እንታይ እያ ክትከውን? ምስቲ ርእሲ ዘይተራኸበት እዛ ዓይንስ በይና ኣብዚ እንታይ ክትከውን ትኽእል? ሰብ ክተሰንብድ እያ እምበር ዋላ ሓንቲ ትገብር ኣይኮነን። እዛ ልቢ በዚ በዚ ትብል ኣዲምኩም ዶ ምኸድኩም? Seriously. Do you have connection? ኣሕዋተይ፣ ኣይዝሕስወኩምን እየ። ዓለም ብትኪ እያ መሊኣ ደላ። የሱስ ስደድ የለ፣ መንፈስ ቅዱስ ስደድ የለ። ስሞኪንግ ማሽን ኣሎ ድፍኖ፣ ከምዚ እንዳ ሺሻ ቀደም ንኸዱ ነበርና። ዓቢ ማሽን፣ ዓቢ ኖይዝ፣ ናይ መንፈስ ቅዱስ ድምፂ ደይኮነስ ናይ ስፒከር ድምፂ፣ ናይ መንፈስ ቅዱስ ትኪ ደመና ደይኮነስ ትኪ ደበና ጨና ደለዎ ጌርካ ዓለም ሃነን እያ ትብል ኣላ። እቲ ሓደ እንታይ ኮንካ እንድዒ እቶም ካልኦት ይገብሩ ኣለዉ። You think ከምዚ ዓይነት ቸርች እግዚኣብሔር ይፈቱ? ሰብ ኣሕዋተይ፣ እስከ ነብስኹም መርምሩ። ብውልቅኻስ ንእግዚኣብሔር ርክብ ኣለካ ዶ? ሓደ ዶ ኮይና ኣሕዋተይ? ሲሪየስሊ፣ ንሕናስ ምስቲ ናይ ወይኒ ጉንዲ ሓደ ምስ ኮና ንሕና እንታይ ኢና ኩልና? ጨንፈር ኢና። ኣይኮነን? ጨንፈር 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 በይና ተኾና እንታይ ትመውት እያ። ኣይኮነን? ካብዚኣ እንዶ ቅንጥስ ኣብላ ኣብዚኣ ኹን ክልተ መዓልቲ ክጸኒሓ ጥልል ጥልል ድሓርያ ነቒጻ ክትመውት እያ። That's what's happening. ሰይጣን ከዓ ከምኡ ኣይትገብር ዘሎ። ኣሕዋተይ፣ ትኪ ዕግ ድብል ኣሎ። በቃ መሰዊኢ ዶ ኣለና ኣሕዋተይ? ኣሕዋተይ፣ don't worry, 5 minutes, 10 minutes, I don't know. ንማንም ኣብዚ ብሌም ዝገብሮ የብለን። እቲ ናብራ ንፈልጦ ኣለና። ያፈጠጠ ናብራ እዩ። ኣይኮነን? ግን ምስ ክርስቶስ ናብራ ደለና ዶ? ምስቲ ርእሲስ ሓደ ኮይንና ደለና? ምስቲ ርእሲስ ሓደ ትፋለጦ ዶ? ይፈልጠካ ዶ? ካልኣይ ከዓ with others። ምስ ክርስቶስ ሓደ ምስ ኮንካ፣ do you love one another ዝበሎ እንታይ እዩ? Because different parts ኣብ ሓንቲ ምስ ገጠሙ ጥራይ make sense ድህቡ ኣይኮነን ድዩ? ሆንዳ ካምፓኒ ካብዝን ካብትን ገለመል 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 ኩሉ እዚ መገጣጠሚ ምስ ተረኽበ እንታይ ይገብር? ግጥምጥምጥም። ኣይሮፕላን ካብ ቦይንግ ግጥምጥምጥምጥም። ሓንቲ ተተሪፋ ኸ ትጸድፍ። ክንዲዚኣ ትኣክል እንደይኮነትን ቦይንግ ንእሽተይ ጎዲላ ድያ ገለ ኢንስፔክሽን ጎዲልዋ ኢሎም ሕሰብ ድመወት ደሎ። ኣሕዋተይ፣ ኣካል ክርስቶስ ከዓ ከምኡ እዩ። ንሕና ኣካል ክርስቶስ ኮልና፣ we are the body of Christ፣ ግን ምስቲ ርእሲ ኣይተጣበቕናን። ኣሕዋተይ፣ ኣነ ኣብዚኣ ክርስቶስ ኣነ እንድሕር ኮይኑ ንምሳሌ ኩልና ኣብዚኣ ኢና ንለግብ። ኒውትሪሽን እቲ ኩሉ ቫይታሚን ካብኡ ኢና ንረክብ ኣይኮነን? ንፅባሕ ድሕሪ ፅባሕ እቲ ፀጋ ናይ ሎሚ ንፅባሕ ደንበብካዮ ኣንብብን። ገለገለ ሰብ በቃ 20 ዓመት ደንበብክዎ ግደፎ፣ እሱ ናይ ቀደም እዩ። ሎሚ ኒውትሪሽን ረሂብካ ዶ? ሎሚ bread of life ረሂብካ ዶ ኣሕዋተይ? ሎሚ ሓድሽ ፀጋ ዶ ተቐቢልካ? ሓድሽ ክብሪ ዶ ተንኪፉካ ኣሕዋተይ? I know it's hard. I know hard. But ክርስቶስ ግን ካብኡ ንላዕሊ ይሕሊፉ። So individually relationship ኣለካ ዶ? Individual relationship ምስ ሃለወካ እቲ ሓደ ምስ ክርስቶስ፣ ኣና ምስ ክርስቶስ ምስ ኮና ክንራኸብ ኮልና እንታይ ኢና? ክርስቶስ እዩ ደራኸበና። ናይ ስጋ ሳልስቲ ይጸንሕኒ ኣሕዋተይ። I like her, I like her, like her ኣይኮነን ድዩ? ርኢ ምስ ኣበልካ ሮዲ I like her፣ ድሕሪ ሰለስተ መዓልቲ ቻነል ተቐይራ I don't like her ይድብል። ልክዕ ድዩ? ስጋ ሳልስቲ ይጸንሕን እዩ። ቻነል ምቕያር ከዓ ግደፎ። ብዌዘር ይቕየር፣ ምስ ሰበይቱ፣ ምስ ሰብኣዩ፣ ምስ ገለ ቻነል ቀይሩ መጸካ ከፍቅር ኢልካ ኣብዚ ካልእ ቻነል ይጸንሓካ ኣይኮነን ድዩ? ምኽንያቱ ብስምዒት ንጉዓዝ ሰባት ክንከውን የብልናን ኣሕዋተይ። So ምስ ክርስቶስ ትረዳእ ናብ ሓንሳብ ደለና ተቐዳመይቲ ምስ ክርስቶስ እስኻ ለጊብካ ደለኻ። ብሓንሳብ ኮይና ኸዓ ናብ ክርስቶስ ለጊብና ኣለና። ርኢኹም ኣለኹም? እታ ናይ ወይኒ ጉንዲ ከመይ ትለግብ ኣላ? እዚኣ እታ ኣካል ክርስቶስ። Nobody is explain this። ኣካል ክርስቶስ ተባሂልና ኢና ንኸይድ ዘለና። ሽዑ እንታይ ትኸውን? ሕማሙ ሕማምካ፣ ሓጎሱ ሓጎስካ ኣይኮነን? ደይቡ ክስታይ ገይሩ ገለመለ። By the way ኣነ ሓንሳብ ሓንሳብ ድሕግ ናብቲ ክስታይ ክመጽእ እየ፣ ግን ሰብ ጸጋ ክቅበል ከሎ ትሕጎስ ሰባት ኣለኹም እኮ። እስከ ጣቕዑ። ናተይ ጸጋ እኮ ናትኩም እዩ። ናትካ ጸጋ እኮ ንኣይ እኮ። Seriously፣ ኣነ እዚ ዝጽልዮ ዘለኹ ድሓድሮ ገለመለ ኣምላኽ ክሳይ ዝገብር ንኣይ ኣይኮነን። ኣነ ቁራስ እንጀራ እየ ድበልዕ። ኩሉ ኣይኮነን። ዮርዲ ተምጽኦ ክስታይ ንኣይ፣ ንኣኻ፣ ንኣና ድዩ ጸጋ? ኣብዚኣ ተሽርፎ ደላ ምሽ? ደሱ ደምጸኹም ዶ? So ኣሕዋተይ ተቐባበሉ። ሰይጣን ከምዚ ጠዊዎ ደሎ። እቲ በዓል ጸጋ ክንደይ ፈተነ ኣለዎ፣ ክንደይ ድኸዶ መንገዲ ኣለዎ፣ ክንደይ ነገር ጽዒሩ እዩ ዝደምጽኦ ደሎ። ነቲ ሰብሲ እንደገና ንኡ ክነከላኸሎ ከለናስ እንታይ ይመስለኩም ኣሕዋተይ? Please ኣብ ቅቡእ ኣይተንክፉ። ናብ ዳሕራይ ክመጹ እየ። ቅቡእ ኣይተንክፉ። መን እዩ ቅቡእ? ኩልና ቅቡኣት ኢና። ናብኡ ክመጹ እየ። 95% ደይረኣዩ እቲ ናይ ቤተክርስትያን ኣገልግሎት ሪሰርች ኣብ ኣሜሪካ ተገበረ። 95% እዚ ብዙ ደው ድብል ኣይኮነን፣ እቲ ክስታይ ድገበር ኣይኮነን። ደይረኣይን ኣገልግሎት 95% እዩ። እቲ 5% እዩ ድረኣይ ደሎ። So ኩልና እንታይ ኢና? ቅቡኣት ኢና። እቲ ማዕጾ ድኸፍት፣ ሻይ ደፍልሕ፣ ክስታይ ድገብር፣ ድውልውል፣ ድጸጋ ኣይኮነን። እዚ ኩሉ እንታይ እዩ? ቅቡእ ሰብ እዩ። ንቅቡእ ተተንኪፍካ ኣምላኽ ኣይገድፈካን እዩ። Seriously፣ ንቅቡእ ኣይተንክፍ። ይቐረበለሉ ኣይኮነን። Do the right thing while you are feeling bad ኣይኮነን። Feel bad ትገብር ዘላ ስጋኻ እያ። ግን እንታይ ንሓቂ ትገብር ይቕረ ኣለኹ፣ thank you God ክትብሎ ኣለካ። ተሒዝካሉ ናብኡ ክንመጽእ ኢና። ከቢድ እዩ ኣሕዋተይ። Leave ቅቡኣት alone። ሓውካ alone ምስ ድኻሙ ግደፎ። ነቲ ቅቡእ ምስ ድኻሙ ግደፎ። ኣሕዋተይ please ይከኣልና ዶ? ግደፎ። Leave him alone. Live your life። ኣብዚኣ መጺኡ ተጸዊጉላ ኣይትበል። ኣብዚኣ መጺኡ ከምዚ ይኾን ኣበይ ትፈልጥ? ኣበይ ሓዲሩ ኣበይ ትፈልጥ? እንታይ ኣጋጢሞ? ተማሃራይ ድዩ? ኤግዛም እንታይ ኮይኑ? በዓል ሓዳር እንታይ ኮይኑ? ወዱ እንታይ ኮይኑ? ደቆም እንታይ ኮይኖም? ኩነታት እንታይ ኣሎ? ስራሕ እንታይ ኣሎ? እንታይ ትፈልጥ? ርእሱ ሓሚሙ? You don't know። ኣሕዋተይ፣ ኣምላኽ ነቶም ድረግምኹም መርቑ፣ ነቶም ድጸልኹም ኣፍቅሩ ክብለና ከሎ ስለ ድሪኦ እዩ። ሓንቲ ነገር ናብኡ ክመጽእ እየ ከካፍለኩም። ሰይጣን the opposite of devil እዩ፣ ኣምላኽ እዩ። እንታይ ይገብር? ካብ ኣምላኽ ድወፀ ነገር open door is access ኣለዎ። He's open gate። ጽልእ ተይልካ ክኣቱ ጽቡቅ ገይሩ ክሓድር፣ ዋላ ሻካራ ባንዳ በል ገለ በል ኣይግድሶን እዩ። ኣብኡ ክሓድር ይክውዕል እዩ። So መን ይጥቀም? እቲ ኣክሰስ ናይ ሸይጣን መን እዩ? ኣፍና እያ። እንክፍ የብለካ እሞ ንከለ ጽልኣዮ፣ ንከለ ክስታይ ግበሮ፣ ንከለ ግበሮ። ሽዑ ኸ ኣክሰስ ረኺቡ ኣሎ። ብኡ ገይሩ ከዓ ነቲ ሓውካ ነድፎ ኣይኮነ፣ ነቲ ሓውካ፣ ነቲ ድቃስ ከይደቀሰ መጺኡ ብዚ ድሕገልግል፣ ነቲ ምስ ሓዳሩ ምስ ገለ ምስ ክንደይ ምስ ቦሱ ተባኢሱ ኣብዚ ደገልግል ክስታይ ገብር ኣሕዋተይ። Think about it. Let's be mature ኣሕዋተይ። ኣብዚ ጥራይ እዚ ክስታይ ደገብረ ኣለኹ፣ ወርልድ ዋይድ ዝዛረብ ዘለኹ። 99% እቲ ደበኣሶ በቃ ፓስተር ኣይደወለለይን፣ ክስታይ ኣይገበረኒ፣ በቃ ኦፈንድድ ኮይኑ ድወፀ በቃ። እከለ ከስታይ ገይሩኒ፣ እዋ፣ ንስኻ እኮ ኣካል ክርስቶስ ኢኻ። ዋላ ከምዚ ገይሩ ጨፍለቐካ፣ ናበይ ክትከይድ? ኣይኮነን? ኣብ ኮምሽታቶ እንዳኸድካ ጨፍሊቑኒ ኢልካ ዶ ትዛረብ ኢኻ? ኮምሽታቶ ዝነበርኩም ትዝክሩ ዲኹም? ጨፍለቕ ከብለካ ከሎ፣ እቲ ዝጨፍለቐ ከማን ኮምሽታቶ፣ እንታይ ደኣ ጨፍለቐ ንብለካ? እሱ እኮ እዩ ጨፍሊቑካ። ይቕረ ኢልካሉ ትኸይድ። እዚ ግዳ ኣብ ሄቨን ኣይኮናን ዘለና። ኣብዚ ክትረጋገጽ ትኽእል ዶ? እወ። ክትበዳደል ትኽእል ዶ? እወ። ይቕረ ኢልካሉ ትኸይድ ኣሕዋተይ። ብሓንሳብ ደለና? እዚ ኸኣ እንታይ እዩ? እቲ መንፈስ ክርስቶስ፣ እቲ ሓሳብ ክርስቶስ ስለ ዝወረሰና ኢና ከምኡ ንጋበልና። ሶ ኢንዲቪጁዋሊ ምስ መን ኣለና? ምስ ክርስቶስ። ንሕና ነፍሲ ወከፍ ምስ ክርስቶስ ምስ ተሰዃኽዐ እንታይ ይብል? ባዕልና ኸኣ we love one another። ንተሓላለይ ኣሕዋተይ። It's not a joke ኣሕዋተይ። I'm so serious. It's not a joke. ናይ ቤት እዚ ገልጣም ዓለም ከማንሲ ክንደይ ነገር ክስታይ ንገብር፣ በቃ ብስራሕ ፓንች ኢን ፓንች ኣውት ንገብር ገለ መለ። ናይ ኣምላኽ መንግስቲ ብጣዕሚ ክቡር፣ ብጣዕሚ ዓቢ እዩ። ምስ ማንም ኣብዚ ዘሎ ናይ ኣብዚ ረሳሕ ዓለም ድመወዳደር ኣይኮነን። ብሓንሳብ ደለና ኣሕዋተይ? ሶ ከምታ ማኪና ትገጣጠም ተገጣጢምና ዶ ኣለና? ከምታ ልቢ ምስ ዓይኒ ምስ ኩለን ፋንክሽን ድገበርና እሱ ይኮነ እንድዩ ኣሕዋተይ? ኣናቶሚ ዝተማሃረ ሰብ ኣሎ ኣብዚ? ኣናቶሚ ምግጥጣም እያ። ኣዕፅምቲ ክሳይ ትገብር መገጣጠሚ ብጣዕሚ ኣሰልቻዊ እዩ። በስመ ኣብ ወልድ መንፈስ ቅዱስ ይደብል ኣይኮነን ድዩ? እንታይ እንታይ ኣለጋጊቡ ኣምላኽ ሲ ቁፅሪ ደይብሉ ጭዋዳ፣ ቁፅሪ ደይብሉ ዓፅሚ፣ ቁፅሪ ደይብሉ ስጋ። ኣብዚኣ ክሓተኩም፣ ዶክተር ህፃን ክገጣጠም ከሎ ሪእዎ ፈልጥ ኣዕፅምቱ? እዚ ደይፀረ እዩ። እሱ ተፈሊጡ ክመውት እዩ። ኣብዚ ሙሴ ተሪእኻኒ ኣይትነብርን ሃብ ህይወት ተባህሎ የለን። ኣምላኽ ካብቲ ንብሎ ንላዕሊ ከምዚ ሓደ ጨሓም ሰብኣይ ናዝራዊ የሱስ ጥራይ ድመስለና። የሱስ እቲ ሰብነት እዩ። ኢንፊኒት ድኾነ የሱስ ከኣ ኣሎ ኣብ ቃል ኣምላኽ ንረኽቦ። እቲ ኢንፊኒት no Jesus through scripture ኣሕዋተይ የብሉን። እቲ ቃል እሱ እዩ። ቃል ኣብ ሬቨሌሽን እንታይ ኢልዎ? ቃል እንታይ? ቃል እንታይ? የሱስ ክርስቶስ ባዕሉ እዩ። Son of God, the word of God, the Son of God። ቅረጽዎ ብሓሳብ። እዚኣ ተገሊጻትለይ ኣሕዋተይ ብጣዕሚ እየ ተሓጒሰ። በቃ እቲ ሓሳብ እቲ ቃል ክርስቶስ እዩ። ኣይትሕጣእ ድብለካ ክርስቶስ እዩ። ከምዚ ትግበር ድብለካ እሱ እዩ። ብሓንሳብ ድልና ኣሕዋተይ? ሶ እዘን ኣካላት ከም ተገጣጠምና ሓደ ባዲ ድኾንና ኣካል ክርስቶስ ከዓ ከመይ ትገጣጠም ኣሕዋተይ? ፋሕ ፋሕ እንዳበልካ፣ እንዳሓሜኻ፣ ክስታይ እንዳገበርካ፣ ከመይ ዓይነት መዝሙር ነይሩ፣ ከመይ ዓይነት ስብከት ነይሩ፣ ከመይ ዓይነት ጸሎት ነይሩ፣ ከመይ ገይራ እያ ትኸይድ በሃል የለን። ሓውካ እዩ፣ ሓፍትኻ እዩ። ንሓውካ ንሓፍትኻ ከምኡ ዶ ትብሎ? ኣይኮነን። ሓውካ ሓፍትኻ ደሰልችወካ ክንደይ ኣሎ። ተፍቅሮ ምሽ መሊስካ፣ ኣይ ክስቶ ሓወይ ኢኻ ትብሎ። ጸሊእካዮ ትፈልጥ? ንሕና ኸ ከምኡ ክንከውን ኣለና ኣሕዋተይ። ብሓንሳብ ኣለና ዶ ኣሕዋተይ? ኣካል ክርስቶስ። ሶ ኣካል ክርስቶስ ምዃን ቀሊል ኣይኮነን ኣሕዋተይ። ብጣዕሚ ሲሪየስ ጉዳይ እዩ። ብጣዕሚ ሲሪየስ። ሳልሳይ ኢንዲቪጁዋል ኢልና ኣለና፣ ምስ ክርስቶስ ተጣበቐ። ብሓንሳብ ኮንና ኸ ነንሕድሕድና ኸ ክንጠባበቕ ብመን? ብክርስቶስ፣ ብመንፈሱ። That's why መንፈስ ቅዱስ እኮ እንታይ እዩ? ንኣብ ወልድ መንፈስ ቅዱስ ጥራይ ኣይኮነ፣ ንባዕሉ ዘይኮነስ ንኣናም ደጣበቓና እሱ እዩ። ሕብረት ዝገብር እሱ እዩ ኣሕዋተይ። ሳልሳይ ከዓ እቲ ጊፍት፣ እቲ ንብሎ ዘለና እቲ ፃውዒትና ማለት እዩ። ኣብ ቦታኻ ዶ ኣለኻ ኣሕዋተይ? ኣብዚ ኣጥቢቐ ክዛረበኩም ኣሕዋተይ። ቤተ ክርስቲያን ፍርስርስ ትብል ደላ፣ ዘይተፀውዐ ባዕሉ ዝፀውዐ ስለ ዝበዝሕ እዩ። ዘይተፀውዐ ንባዕሉ ፀዊዑ፣ ኣምላኽ ከዓ ተደመዲቡካ፣ ተደይፀዊዑካ ዘይቲ ድበሃል የለን። ዒግ ዒግ በቃ ትክ ትክ ከምዛ ኣዴታትና ቀደም ቆፅሊ ክሳይ ዝገብሮ ዒግ የለን። ሽዑ ስሞኪንግ ማሽን፣ ስፒከር ማሽን ገለ ኣምፂኻ ጥራይ ኢኻ ተራስኖ ንሰብ። ተራሲንካ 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 ፓርኪንግ ክሎት ከይበፃሕካ ገለ የለን ባዶ። ከምዚ ናይ እዚ ሕጂ ደሎ ክብሪ ተወሪዱ ግን ተሸኪምካ ኢኻ ትኸይድ። ከይትወስደለይ ሕማቕ ከይተዛርበኒ። ከምዚ ኣዴታትና ትዝክርዎ እንዲኹም ፀይመን ሕማቕ ከይተዛርበኒ ብላ። ኣምላኽ ባርከን እታ ድፈልጣ ገይረን ኣለዋ። ኣትንእስ ነታ መዓልቲ እዚኣ ከይተዛርበኒ ፅቡቅ ፀይመ እየ ደለኹ ቆሪበ እየ ደለኹ ብላ። ኣሕዋተይ ብጣዕሚ ሲሪየስ ኩኑ። ንሓውካ ተገደሰሉ። ሲሪየስሊ ደም ክርስቶስ ድሰረሐ ስራሕ ድገበረ ይግበር። ደም ክርስቶስ ከምቲ ኣንተ ድብሎ ነው፣ ደም ክርስቶስ ዝተኸፍለሉ እዩ። ዋግኡ ደም ክርስቶስ እዩ። እቲ ሓደ ኢንጂነር፣ እቲ ሓደ ጀርጅነር፣ እቲ ሓደ ፋርማሲስት፣ እቲ ሓደ ዘዋራይ፣ እቲ ሓደ ማዕጾ ዓጻዊ፣ እቲ ሓደ ጋርድ፣ ኩሉ እንታይ እዩ? ናይዚ ዓለም እዩ። ጽቡቅ እዩ ክህልወካ ገለ ገለ ገለ፣ ግን ኩሉ እንታይ እዩ? ዋጋ ናይ ክርስቶስ። ዋጋ ክርስቶስ ተተፈሊጥካ እንታይ? ብዓይኒ ክርስቶስ ክትርኢ። ብዓይኒ ክርስቶስ ምስ መንፈስ ቅዱስ ሓደ ክትኮን ኣለካ። ምስ ሓሳቡ ሓደ ክትኮን ኣለካ። ዘን እንታይ ይኸውን? እቲ ራእይኻስ ከምቲ ኣምላኽ ድሪኦ፣ እቲ ልብኻስ ከም ልቢ ኣምላኽ፣ እቲ ዘራርባኻስ ከም ኣምላኽ። ቀዲ ኣሕዋተይ፣ the place in the kingdom of God፣ ኣብ መንግስቲ ኣምላኽ ሲ እንታይ እዩ ቦታኻ ኣሕዋተይ? እስከ እዚኣ ሕሰቡላ ኣሕዋተይ። ኣብ ቦታ ኣብ መንግስቲ ኣምላኽ ሲ ከም ኣቦ ዲኻ ከም ኣደ ኢኻ? ኣብዚ ኸ እንታይ እዩ ኣብ ቦታኻ? ቦታኻ እንታይ እዩ? ቦታና ንፈልጥ ዲና ኣሕዋተይ? I know ክንሽፍን ናብዚ ናብዚ ንብልና፣ ግን ቦታናስ ንፈልጥ ዲና? ቦታና ንፈልጥ ኢና ወይስ እግርና ክንረጋገጽ ኢና ንውዕል? ኣሕዋተይ፣ ብጣዕሚ ሓንቲ ከም ጆክ ክነግረኩም፣ ቦታና ስለ ዘይንፈልጥ እንታይ ንኸውን መስልኩም? ነበላሹ። ሕጂ ንምሳሌ ኤግዛምፕል ምስ ሓቅም ክትኾነና፣ ልቢ መችስ እዞም ባዮሎጂ ተማሃርኩም ትፈልጡ ኢኹም። እሳ እያ ትጅንቁዕ፣ እሳ እያ ምስ ሳምቡእ ኮይና ተፅሪ፣ እሳ እያ ቡምቡም ትብል፣ ዱም ሩም ወላ ክትብል እያ ትውዕል። ኢናፍ ኢዝ ኢናፍ ክትብል ትኽእል እያ ሓንቲ መዓልቲ ተትብል። ኣነ ኣብዚ ቡም ክብል ውዕል ዝረኣዩ ግን በዓል ስኒ እዮም፣ በዓል ዓይኒ፣ በዓል ጨጉሪ ዓይኒ፣ በዓል ግንባር፣ በዓል እዝኒ። ኢናፍ ኢዝ ኢና ኢላ ኣብዚ ቦቅ ኢላ ኣብዚ ተትመፅኸ ዱም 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 ብኣጌራ ማለት እዩ። ሰላማት ቡም ኢላ ኣብቲኣ ምስ ወደቐት ኢናፍ ኢዝ ኢናፍ ኩላ ክትረኣይ ትውዕል። ኣነ መን ደኣ እዩ እዚ እዝንን ገለመለን ገለመለን ክሸዃኺሮም ኣብኡ ደው ክረኣየ ብውሽጢ ናይ ምንታይ መሰርዓ ክንረኣይ ደውና ኢላ ክተቶ ኢላ ቀዳይ ነገር ሰንቢድካ ተሰንብድ። ልበይ ኣብ ዝተትኾን ከመይ ምግበርኩም? ቦም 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 ተተኩሳ ትኸይድ። ሽዑ እንታይ ትኸውን? ኩላ ካላስ ትውዳእ ማለት እዩ። ትማውት። ከመይ እያ ትኸውን ዘላ? ኣነ ተደይደየብኩ ሲ ማይክሮፎን ተይሓዝኩ ድብል ሰብ ሲ ሽዑ ነታ ቸርች ሕምስ ኣቢልዋ ኸይድ፣ ቀቲልዋ ኸይድ። ኣይኮነን? ዓይነ ኸ መሪሩኒ ኣብዝን ኣብዝን ክብል ከለኹስ ሓንሳብ ሓንሳብ ኣብዚ ኸ ተትኸውን ኣብዚ ዶ ይኸውን እንታይ ይኸውን ፀገም ኣሎ? ምክንያት ሕጂ ዓይና ከምዚኣ ተትኸውን እንታይ ምገበረት? ንያት ናይ መለታ ኣብ ቦታ ከተመለሲ። እዛ ሽኮሪና ገፀይ እንታይ ምገበረኪ? ክተበላሽወ ድኺ። ኣፍንጫ ኸ ኢናፍ ኢዝ ኢናፍ በቃ። ከም ዕንጨይቲ እዚ ተገቲረ ይውዕልኒ በዚ ከም እዝኒ ኸውነ ሓንሳብ ሓንሳብ ኣብ ድመቻ ኣነ ከምዚ ኸ ካላስ ሰብ ክተፍሪ ኢኻ ክተሰንብድ ኢኻ እምበሎ ሓንቲ የለን። እዝኒ ኸ ምስማዕ በዚሑ ተተኪሱ በቃ መዘመራን ስምሩ ሰምዕ፣ ሰባኻይ ሰምዕ፣ ኣብ ገዛና ሰምዕ፣ ኣደይ ሰምዕ፣ ገለ ሰምዕ፣ ኢናፍ። ሎሚ ዓይነ ክኸውን ኣለኒ ኢላ ኣብ ናይ ዓይና ኮንተ ትኾንከ። ይረኣየኩም ዓይኒ እዝኒ ኣብዚ ኮይኑ ዲሽ መሲሉ። That's what's happening in church. ዓይኒ ተኾንካ ዓይኒ፣ እዝኒ ተኾንካ እዝኒ ኢኻ። እግሪ ተኾንካ እግሪ ኢኻ። እግሪ ኢናፍ ኢዝ ኢናፍ። ክንደይ ሳብ ኣይዕርፍ እንዲ ኣነ ጠጠው ኢለ ሰብኽ፣ ጠጠው ኢለ ሰርሕ፣ ጠጠው ኢለ፣ ጠጠው ኢለ፣ ጠጠው ኢለ። ሎምስ ናይ ኢድ ቦታ ክሕዝ እየ ተትብል እንታይ ምገበረት? ኢድ ኣብዚ ኮይና ሕራይ በልካ በልካ ሲላስ ከይትቀያየም ምስ እግሪ ክጠጠው ክትብል እያ። 3 ሚኒት ፀኒሓ ግን እንታይ? This is exactly what's happening in the body of Christ. ተረዳእና ኣሕዋተይ? ቦታና ክንፈልጥ ኣለና። ኣብ ገዛና ቦታና ክንፈልጥ ኣለና። ትማሊ ጀጀ ነግረኩም ዓብዪ ኣጋጣሚ ተዛሪበ። ሰርሕ ነይረ ኦፊስ በቃ it was too much. ኦኬ፣ የስ፣ ገለ የስ። መንፈስ ቅዱስ ምዃኑ ተረዲእኒ። ጀጀ ከምኡ ክዛረብ ኣይክእልኒ። ዳዲ፣ slow down. Speak slowly. Okay? Who's the boss? ተመሊሱ ኸዓ heard me? Talk slowly. Okay? እዚ መንፈስ ቅዱስ ክኸውን ኣሎ። መንፈስ ቅዱስ ከብለካ ተኾይኑ ወዲ 4 ዓመት ንእሽተይ ቆልዓ ይልእኸልካ። ወዲ 40 ዓመት፣ ወዲ 30 ዓመት ኣይልእኸልካን። ኣብዚ ገይሩ ጣዕ የደብለካ። እዚኣ መንፈስ ቅዱስ ክኾን ኣሎ ኢለ ድሕሪ 5 ደቂቕ ጀጀ what happened ተበልክዎስ፣ what? እንታይ? Yes, slowly ገለ ጥራይ ይከዱ ማለት እዩ። That was Holy Spirit. ኣስተብህሉ። ደቅና ክንደይ ግዜ እዮም ድእርሙና? ኣንተ ኣሩድያ ትዛረብ ነይራ። ደቅና ከምቲ ደኽበርናዮም ከኽብሩና እዮም። መስለካ ኣሎ፣ ወዲ 3 4 ዓመት ከምቲ ደኽበርካያ ድንን ኢልካ ኣኽብር። ከም ሰምዓካ ክሰምዓካ እዩ። That's why ኣብዚ ኣርእስቱ ስለ ዘይኮነ እምበር ኣካል ክርስቶስ ክትኮን ከለኻ ናይ ክርስቶስ ምስሊ ምስ ደቅኻ፣ ምስ ነብስኻ፣ ምስ መሳርሕትኻ፣ ምስ ኩሉ ሰብ። ንሕና ሞር ኣብዚ ናይ ኣካል ክርስቶስ ነጥቅ ንጸቅጥ ኣለና እምበር። ሲሪየስሊ፣ ብፍላይ ንሕና ኤርትራውያን ንውጭጭ ኢና። ውጭጭ ተኾንካ ክውጭጨካ እዩ። It's about matter. Few years ጸኒሑ ክውጭጭ እዩ። ዘይተኽብሮ ተኾንካ ድሕሪ few years ኣይኽብረካን እዩ። ጎይታ ድመሃረና ክነግረኩም። ጽምም ንበል። ንሕና እንታይ ንመስል ካብ ሓበሻ ክነግረኩም ዶ ግልጺ ገይረ? ዋጋ ክንከፍል ኣይንደልን ኢና። ኢልካ ኪድ ትብሎ። ኣይኮነን፣ ነታ ግዜ ጥራይ፣ ሽዑ ግን ሒዝዋ ኣሎ። ደቅና ኸኣ ንዛረቦ ደይኮነ ንገብሮ እዮም ድርዮ። What we do፣ ክትምህር ብዘረባ፣ ሴልፎን ኣይትሓዝ ኢልካ፣ ሴልፎን ኣይትሓዝ። ሴልፎን እበሃል ኣይትሓዝ ኢልካ፣ ባዕልኻ ሒዝካ ኣለኻ። You are confusing him. ከምዚ ኣይበሃል እዩ። ኣይትሓሱ፣ ኣይሕሶን ኢልካስ፣ የለን በሎ ኣይትበል። ኣይትስረቕ ኢልካ፣ ናይ ስም ፓርኪንግ ክሎት ኣይትስረቕ፣ ናይ ሰብ ክስ ኣይትስረቕ። We are confusing them. Seriously. We are connected with Christ. ሓሳብ ክርስቶስ፣ ኣዘራርባ ናይ ክርስቶስ፣ መኣዛ ናይ ክርስቶስ፣ ተግባር ናይ ክርስቶስ እዩ። ኣሕዋተይ፣ ብሓንሳብ ደለና? እታ ዓንቶ ኢንዲቪጁዋል ምስ ፋሚሊ ድነጠርኳ፣ ምስ ፋሚልና ከምኡ ኢና። ምስ ሰበይትኻ ተጸምም። ሰብኣይ ሰበይቲ ንሰበይቲ ተኽብሮ ኢልካ ጥራይ ትኸይድ። ትሕቲኣ ደላ ወይ ልዕሊኣ ደላ ኣንብብ። ሰብኣይካ እንታይ ድብል? የፍቅራ። የፍቅራ እንታይ ማለት እዩ? ዝብኢ መጺእካ፣ ኣንበሳ መጺእካ፣ ሃድማ ኣይኮነን። ክሳዕ ሞት። ኣለና ዶ ሰብኡት? ክሳዕ ሞት። ክሳዕ መወዳእታ። ብሓንሳብ ደለና ኣሕዋተይ? So, individually ምስ ክርስቶስ ተላጊብና ደለና። ነንሕድሕድና ብክርስቶስ ተላጊብና ደለና። ሓንሳብ ደለና ኣሕዋተይ? ብክርስቶስ እዩ። ኣነ ንስኻን ክንላገብ ኣይንኽእልና። ኣነ ንስኻን ብፍጹም ደራኸብ ነገር የብልናን። ባክግራውንድና ተፈላለየ፣ ትምህርትና ተባራኸ፣ ስራሕና ተፈላለየ፣ ንስኻ ገዛ ባንዳ፣ ኣነ እቲ ሓደ ክስታይ፣ እቲ ሓደ ገለ ኣይንራኸብና። ደራኸብ የብልናን። ደራኸበና ክርስቶስ እዩ። ፈጣሪ ኩሉ እዩ ድራኸብና። So ምስኡ ምስ ተላገብና ነንሕድሕድና ክንላገብ ብመን? ብክርስቶስ። እቲ ጊፍት ድመጽኸ ኮምፒቲሽን ኣይኮነን ኣሕዋተይ ክነግረኩም። ኣብዚ ሕጂ እዋን ኮይኑ ደሎ ኮምፒቲሽን፣ ነንሕድሕድካ ኮምፒቲሽን፣ ዘማራይ ኮምፒቲሽን፣ ሰባኻይ ኮምፒቲሽን፣ ገለ ኮምፒቲሽን። What your competition? ንሓንቲ ኣብዚኣ ጎይታ ቀዳማይ ነግረኒ ነይሩ። ኣብዚኣ ካብ ንገብራ ኣብ ቅድሚ ኣምላኽ ነግረኩም ኣለኹ። ኩላ ክርስቶስ እዩ ድገብራ። Do we know this? ኩላ ኣዚኣ ኣብዚኣ ትግበር 100% እሱ እዩ ድገብራ ደሎ መንፈስ ቅዱስ። እስከ ጣቕዕሉ። ክብር፣ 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 ክብር። Seriously, I was like, "Whoa." እንታይ ርእኒ እዚ ኣሕዋት? ንምካሕ። ልክዕ ድዩ ኣሕዋት? ምሕረት ኣምላኽ ድበዝሓልካ፣ እስከ ጣቕዕሉ። ምሕረት ኣምላኽ ድበዝሓልካ። ምሕረት ኣምላኽ ድበዝሓልካ። ሓደ ብሓደ እቲ ደረኣየኒ ተትነግረኩም ክነግረኩም ኣይክእልን እየ። ምሕረት ድበዝሓልና ኢና። ንሕና ንምካሕ ከም ጳውሎስ ብድኻምና ኢና። ሲሪየስሊ፣ ነዚ ምስ ረኣየኒ፣ በስመ ኣብ፣ በስመ ኣብ ኢለ በቃ። ንሞር ናብ ኣምላኽ ምስ ተጸጋዕኩ፣ ናብቲ ሓዊ፣ ናብቲ ብርሃን፣ ማራዳ ባሻ ባታ፣ ማራናታ ኢለ ብሓቂ ዘረባ። ማራናታ፣ የሱስ ናና ገላግለን። Am I ready? It's a good question. Are you ready? It's a good question. So ኣሕዋተይ፣ ቤተ ክርስቲያን ሄልዚ ደይኮነትሉ ምኽንያት ናይ ክርስቶስ ኣካል ስለ ደይኮነት እያ። ናይ ኣፍ። ናይ ክርስቶስ ኣካል ተኾንካ ንሓውካ ይቕረ ክትብል ኣይጽግመካን። ምኽንያቱም ናይ መን ኢኻ? ናይ ክርስቶስ ተምሃራይ ኢኻ። ሓደ ኻ ናይ ክርስቶስ ተምሃራይ ተኾይኑ ንኣኻ ይቕረ ክብለልካ ኣይጽግሞን እዩ። ንቀዲ ብሓንሳብ ኣሕዋተይ። ኣብዛ ናይ ጊፍት ሳልሰይቲ ደረ ገበርክዋ፣ እቲ ጊፍት ምስ መጸ ኸኣ ሃይ ኢና ክንቅበሎ ኢና ኣሕዋተይ። ኣብዚኣ መንፈስ ቅዱስ ሕጂ ደዘክረኒ ደሎ። ኣብዚ ጊፍት ድመጽ ኣሎ። ፈልጡ ኢኹም እሺ? ናይ ምንጋፍ ጊፍት፣ ናይ ፕሮፌሲ፣ ናይ ገለ ጊፍት ኣምላኽ ንኣና ይጽበ ደሎ። I know ኣሜሪካ ከቢድ እዩ። ግን ክንቅበሎ ኣለና ኣሕዋተይ። You have to receive your brother. You have to. ኣነ እብለኩም ኣለኹ። ኣነ ኣምላኽ ሂቡኒ እዛ ናይ ፍቕሪ ብተፈጥሮ እያ ተዋሂባትኒ። ናይ ክርስቶስ ሕጂ ገና ድውሰኽ ደሎ። ሳውዝ ኣፍሪቃ ተኸይደ በቃ፣ "ኤ ብራዘር፣ ኤ ብራዘር፣ በቃ፣ ኤ ብራዘር፣ በቃ፣ ኩሉ ብራዘር።" ደስ ኣይብልን ኣሕዋተይ? It's gift። ግን ናይ ስጋ ደይኮነ ኣምላኽ ድደልዩ ዘሎ ናይ ክርስቶስ ተረዲኡካ። እዛ ብራዘር ካልእ ገለ ተሪእካ ሽጉጥ ክትስሕበሉ ትኽእል ኢኻ ሓደ መዓልቲ። እንታይ ደኣ? ብክርስቶስ ኣይኮነን ድዩ? እንዳሕመመካ የፍቅረካ እዩ። ዋይ? እቲ ስምዒት እዩ ደሕመመካ ደሎ እምበር ራይቲንግ ኢኻ ትገብር ኣለኻ። So ኣሕዋተይ፣ ሓንሳብ ሓንሳብ እዛ ናይ ቲሞቢል ሓንቲ መዓልቲ ጆክ ከልዕለኩም። ቲሞቢል ሰርሕ ነይረስ እንታይ ይብሉና ነይሮም ኣብቲ ትሬኒንግ ሲ ኢሎም፣ ናይ ኩልና ሽግር ኣለና ምሽ ኣብ ገገዛና? እሱ ግን ድሓልፍ እዩ። እንታይ ይብል ነይሮም ሲ፣ "If you have a problem, when you come," ኢልካ፣ "leave it by the door." ክትመጽእ ከለኻ ሽግር ተይልካ፣ ጥቓታ ማዕጾ ኮፍ ኣብላ። And you can take it when you leave. ሽግርካ ተለካ ኣብቲ ኣቐሚጥካ ትመፅእ። ሽዑ ኣብኡ ገዲፍካ ተደለካ ኢንጆይ ትገብሮ ትኽእል። ምስ ወፃኻ ሆፕፉሊ ኣይትገብሮ እንትኸውን መፂኻ ሸብሺብካ ገለ ተባሪካ ሽዑ ኣንጠልጢልካ መፂኻ ተኽኢልካ ኣብቲ እንዳ ጓሓፍ። ንእሽተይ ኢኻ እታ ሽጉርቲ ኣታ ገለ ኣታ ግዝድስቲ እታ ኮስኩስቲ ክንብል ኣለና። ቀዲ ኣሕዋት፣ if you have any problem, don't bring it here. ንሓውካ ቻነል ኣይተቐይሮ። ከፍቅር ተበጊሱ ድመፀ ከምዚ ድቲ ቤተክርስትያን ኣይከይድን ኣብቲ ቤትኤል ከይብል ሪኢኻዮም ደለኻ። ጅጎረድ ሰሓት ኮይም ድመስሉ። ናይ መን ተፃወቲ እዮም? ኣርሰናል፣ ማንቸስተር ወይስ ሽኮራት ብፍቅሮም ዝፃወት ኣይኮነ ድዩ? እስኪ ቤትኤል ብፍቅሪ እያ ትፍለጥ ድብል እስኪ የጣቃ ብፍቅሪ። We love you. I love you so much. ናይ ብሓቂ ቤትኤል መሳኪና፣ we are good people ኣሕዋተይ። ካብዚ ክንበዝሕ ኢና። ግን እንታይ ንኮን ኣለና? በእምሮ ሰብኡት ንኹን። ስኢሉ ይኮነን ጳውሎስ ዝገበረ ኣይኮነን ድዩ? ጋጭ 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 ክመፀካ ከሎ ሓዞ፣ ኣይትዛረብ። ማዕፆ ንሰይጣን ኣይትኽፈት። ዛስ ዩ ቀደም ኣብ ሳይኮሎጂ ኮምፕሌን ኮምፕሌን የምፅእ እንታይ ድዩ? ኮምፕሌን ክትገብር ከለካ ሰይጣውንቲ ሽሕ ኮይኖም እዮም ፀርያ ተወልዊላ ትፀንሖም። ድቕድቕ ናይ ኮምፕሌን ዶ ናይ ገለ ዶ ናይ ሕርቃን ዶ ላይንግ ስፒሪት ገለ መለ ቁፅሪ የብሎም፣ ከም ንፋስ እዮም ድቕድቕ ብሎ። እንታይ ዳ ክርስቶስ ወዲ ኣምላኽ ኣሎ ከም ድሕለኒ ሕልሐኒ ንዓይ ዕንቅፍ፣ ነቲ ዘማራይ ዕንቅፍ፣ ነቲ ጸላይ ዕንቅፍ ኣይኮነን ድዩ? ነቲ ሰባኻይ ዕንቅፍ ልክዕ ድዩ? ምክንያቱ ኣብዚ ኮይኑ ሰብ ምስኡ ክተሸብሽብ ከለካ ደስ ይብል ኣይኮነን ድዩ? ክትሰብክ ከለካ ኻ ምስኡ ደስ ይብሎ። ፍጥጥ ተይልካዮ ግን ዝበደልካ እንታይ ደ በዲለ ኣቦኡ ዶ ቀቲለ ወይስ ኣዲኡ ድብለካ ማለት እዩ። እንታይ ደኣ እዚ ወዲ ኣምላኽ ርእዮ ይሰምዕ ኣሎ። እዚ ወዲ ኣምላኽ ይሰብኽ ኣሎ። ኣሜን ዶ ኣሕዋተይ? በቃ ሚሊ ጓል ኣምላኽ ትሰብኽ ኣላ። ወዲ ኣምላኽ ጓል ኣምላኽ ትሰብኽ ኣላ ክበሃል ዶ ጽቡቕ? ጆሲ ወዲ ኣምላኽ ይሰብኽ ኣሎ እዩ። ወዲ ኣምላኽ ኣብቲ ሰምዓ ኣሎ ኣይኮነን? That's it. Our እንታይ በልኩም ኣሕዋተይ? This maturity has to go anywhere. ካብ ኩሉ ድመፀ ድበለፀ ካብዚ ኣፖስትል መፖስትል ገለ መለ ገለ ገለ ኩሉ መልእኽተኛ ገለ ማለት እንድዩ። ካብኡ ድበለፀ ወዲ ኣምላኽ ጓል ኣምላኽ ምዃን እዩ። እስከ ጣቕዑ ዝተረድኦ ሰብ። ሲሪየስሊ እዚ ተተረዲእኩም ጀንታይልስ ደይንጠቅም ጓሓፋት ፉንፉናት ነበርና። ወዲ ኣምላኽ ኣይኮን ክትበሃል ካብኡ ንላዕሊ ዓብ ኣለኹ ኣሕዋተይ። That's why we have to be spiritually matured ኣሕዋተይ። ኣሜን ዶ ኣሕዋተይ? በቃ ንሕና እዚ ኣመሓላልፉ ነቶም ዝፈልጥዎም። ጎይታ ማቹር ክንከውን ይደልየና ኣሎ። ብስምዒትና ክንምራሕ መነዳት የለን። ድዝውረና መንፈስ ኣምላኽ ክኸውን ኣሎ ኣይኮነን? ማቹሪቲ ቁርፅ ኣበለ ቅርፅ በለ ኦፍ ኮርስ ትስራሕ ኣለኻ ማለት እዩ። ከምዚ ገይርዋ በፍንጮ ርእኒ በኢዱ ክሳዕ መዓስ እዩ? በቃ ዘመን ተወዲኡ ተሓንኩኹ እዩ ያለቀ ኤክስፓየር ዝኾነ ዓለም ኢና ንነብር ዘለና። ኣብዚኣ ንክስታይ ጎይታ ይባርካ በጠማምቱ ኣብ የለከን ኣጠማምቱ ኣይረኣየካን እኮ። ንስኻ እኮ ኢኻ ትሪኦ ዘለኻ። በፍንጮ ርእኒ ብዓይኑ ርእኒ ብገለ ርእኒ ከምዚ ርእኒ ኣይንበል። ናይ መወዳእታ እታ ኣርእስቲ እሙን ኣካል ክርስቶስ ይብል ኣለና ምሽ? ባይዘወይ እቲ ቆሮንጦስ ቀዳማይ ቆሮንጦስ 10 ምዕራፍ 12 ኢና ንርኢ ዘለና። እቲ ከምቲ ኣንተ ደንበብኩልኩም ከምቲ ስጋ ሓደ ክንሱ ብዙሓት ኣካላት ዘለዎ ብዙሕቲ ኣካላት ስጋ ከዓ ብዙሕ ክንሱ ሓደ ስጋ ዝኾነ ክርስቶስ ከምኡ እዩ። እግሪ ኢድ ካብ ዘይኮነስ ናይ ስጋ ዘይኮነን እንተበለ በዚ ዶ ናይ ስጋ ምዃኑ ይተርፎ እዩ? እዝኒ ድማ ዓይኒ ካብ ዘይኮንኩስ ናይ ስጋ ኣይኮንኩን እንተበለት በዚ ዶ ናይ ስጋ ምዃና ይተርፍ እዩ? ሕጂ እዚ ኩሉ ሓንቲ ጥራይ ጥቕሲ ክትሕዝዋ ደለኹም ናብ ካልእ ከይንኸድ ምእንቲ እዩ። ከምቲ ስጋ ሓደ ክንሱ ብዙሓት ኣካል ዘለዎ ብዘሎ እቲ ኣካላት ስጋ ከዓ ብዙሕ ክንሱ ሓደ ስጋ ዝኾነ ክርስቶስ ከዓ ከምኡ ይብለ። ናይ መወዳእታ ሓንቲ ኣሕዋተይ እቲ ቀየሙለይ ፅቡቕቲ ቶፒክ ከዓ ምስኣ ካልእ ክገብራ ሓሲበ ነይረ ግን ብሓንሳብ እሙን ኣካል ክርስቶስ። ክሳብ ሕጂ ኣካል ክርስቶስ ኮይና ዶ ኣሕዋተይ? ተራዳዲና ድና? ኢንዲቪጁዋሊ ምስ ክርስቶስ ተጣበቐ። ነፍሲ ወከፍ ከዓ እንታይ ብክርስቶስ ተጣበቐ። ብክርስቶስ ደፍቅር ብናቱ ሓሳብ ኣይኮነን። ዛስ ብምሕዳስ ሓሳብኩም ተለወጡ እምበር ነዛ ዓለም ኣይትምሰሉ። እንታይ ዝተሓደሰ ማለት ናይ ክርስቶስ ልቢ ደለዎ። እቲ ናይ ቀደም ሓሳብ ወዲ ከለይ ወዲ ከለይ ወዲ ዓድና ወዲ ገለ ወዲ ገዛውትና ገለ ደይኮነሲ ወዲ ሄቨን እዩ። ንጉስ ክርስቶስ መንግስቲ ከዓ መንግስቲ ኣምላኽ ዝኾነ። እታ ናይ መወዳእታ እስከ ጥቓኻ ደሎ እሙን ዲኻ በሎ። እሙን ዲኻ ኣብቲ ኣካል ክርስቶስ በሎ ኣሕዋተይ። So I'm sorry ግልፂ ገይረ ክዛረብ እየ ኣብዚኣ ክትጥቀሙ ስለ ትኽእሉ። እሙናት ዲና? እሙናት ዲና? ሶፍት ኣብቲኣ ወዲቓ ርኢና ኣቢልና ዳና ንኸይድ ወይስ ናይ ኣቦይ ገዛ እዩ? ኩባያ ርኢና ጌርና ርና ንኸይድ ወይስ ኣልዕላ ኣቢልና ንድርብያ? እዚ ገዛ ኣሕዋተይ ሓደ ከምኡ ነይሩ። ኦርቶዶክስ ገለገሊኦም ካባና ንላዕሊ ይፈርሑ። እቲ ገዛ ዋላ ክትኣቱ ከለካ የፍርሃካ ኢልካ። ኣምላኽ ከም ደሎ ስፍሉጥ በቃ ከምዚ ኢልካ ሲልካ ላዕሊ ኩሉ ላዕሊ ኣይኮነን ድዩ? እዚኣ ትሕት ስለ ዝበለታ ክስታይ ኮርነስ ኣምላኽ ናይ ኣምላኽ ገዛ ሲ ከይነንእሾ ኣሕዋተይ። ልክዕ ድዩ? ኣነ ኦርቶዶክስ ቀለ ክትከይድ ኮላ ሲ በቃ ዓቢ እቶም ጨሓማት ከ ኣለዉ ዓቢ God is big. That's why እቲ ናህና ኮንሽስነስ ናይ ኣምላኽ ሲ ክቕየር ኣለዎ። ኣብዚ ግን ንእሽተይ ገዛ ስለ ዝኾነት ኣምላኽ ከዓ ስለ ደቕለለልና ኣይኮነን ድዩ? ክስታይ ጌርና ለማኒ ተቐይርና ገለ መለ ኣብ ደብሪ ኸድና ቀሺ ደይንኾነ ኮነስ ኣብዚ ምፅኡ ኮፍ ኣቢሉ ቀሺ ጌርና ኣሎ። ኣሜን ዶ ኣሕዋተይ? ካብኡ ስለ ደለኣኸና ከይንዕቆ። እስከ ኣብዚኣ ሲ እሙን ዲኻ ተባሂልና ድና? እስከ ደጊምካ እሙን ዲኻ በሎ። እሙን ዲኻ? ብግዜኻ እሙን ዲኻ? 2 ሰዓትን 40 ደቂቕን ኣብ 24 ሰዓት ንጎይታ ትስዋኣሉ ዶ? ነገር መጣ። 10% ብውሕዱ ንጎይታ ትህቦ ዶ? ኣሚልክያስ ኣንቢቡ ከለኹም ሰሪቕኩምኒ ኢሉ። I'm sorry፣ እዚ ደሰክፍ ቶፒክ ግን ኣነ ነዚ ሓድሽ ስለ ዝኾንኩ ደስ ኢሉኒ እየ ዝሰብኮ። ንማንም ስለ ደይኮነ 10% ትህቦ ዲኻ? ኣብ ቸርች ኣብ ቦታኻ ተገልግል ዲኻ? ወይስ ሰብ ርኢኻ ዲኻ ተገልግል? ሰብ ተተሪፉ ትተርፍ ዲኻ? ዝናብ መፂኡ ኣይመፀን ከምዚ ናይ ካርናል ናይ ስጋ ክርስቶስ ናይ ስጋ ክርስቲያን ዲኻ? ብኣፍካ ኸ እሙን ዲኻ? ተዛረብካዮ ትገብሮ ዲኻ? ሲሪየስ ኣሕዋተይ፣ መንግስተ ሰማያት ክንኣቱ እንድሕር ኮይና፣ ክንነጠቕ እንድሕር ኮይና፣ ክርስቶስ ክፈልጠና፣ ኣታ ሕያዋይ ባርያ ናብዚ እቶ ክንበሃል ኣይኮነን ድዩ? ጎይታ ኸዓ ሕራይ ኣታ ሕያዋይ እሙን ባርያ ብሒደት ተኣሚንካ ኢኻ እሞ ብዙሕ ክሸመካ እየ ናብ ሓጎስ ጎይታኻ። እዚኣ ኣሕዋተይ ብጣዕሚ ኣጸቢቐ ክጸቕጠላ ደሊ ክትጥቀሙ ስለ ደልየኩም እየ። ዓይኒ እግዚኣብሔር ኣብ ኩሉ እየን፣ ኣብ ኩሉ ቦታ፣ ኣብ ትኸዶ፣ ኣብ ትወጾ፣ በይንኻ ኣብ ደለኻዮ። So ንእግዚኣብሔር don't play games with እግዚኣብሔር። It's dangerous። ብፍላይ ሕጂ it is extremely dangerous። ሓብኣኩም እቲ ናይ ጸጋ ግዜ ይጽንቀቕ እዩ ደሎ። ሪኢኹም ኣለኹም? ሓደ መዓልቲ ሪኢኹሞ ተኾንኩም ሓደ ጌሲ ንሕናስ ኤግዛምፕል ንኸውን ንኽእል ኢና ገለ ኢሉ ሰብኽ ነይሩ። ሪኢኹሞ ዲኹም? ኤሌክትሪክ ዝጠፍኣቶ። We can be example to the body of Christ ገለ ብል። በስመ ኣብ፣ እንደዚህ ያለ የለም ኢሉ ግብ ኣቢልዎ። ነቲ ፓወር ጠፊኡ ህልም ኢሉ። It's not because of my talk ገለ ኢሉ። ደዕለቕለቕ ደሎ ትሪኦ ኣለኹም። ኣሕዋተይ፣ ክሓብኣልኩም ኣይደልን እየ። God is ከምቲ ናይ ቀደም ናይ ብሉይ ኪዳን ናብኩም ኢና ንምለስ ዘለና። እቲ ምቕጻዕ ብኻልእ እዩ ነይሩ፣ ዲለይ ገለ እዩ ነይሩ። ሕጂ ግን ንህይወትኩም ተጠንቀቑ። እግዚኣብሔር ናይ ብሓቂ sick and tired of us. He's sick and tired of us. Playing games. ገዝኡ ከም ድላይና ንገነር፣ በቃ we play games with brother, we play games with ክስታይ፣ we play games. Stop playing games ይብል ኣሎ። Don't play games. Seriously. ሙሉእ ክርስቲያን ተኾንኩም ከጠንቀኩም፣ ሙሉእ ታይም ክርስቶስ፣ ሙሉእ ታይም ወይ ከዓ ናይ ፉል ታይም ናይ ክርስቶስ ኣገልገልቲ ኩኑ፣ ኣካል ክርስቶስ ኩኑ። Seriously. I know ንገሊኹም ከሰንብደኩም እዩ፣ ግን እዚ ጽቡቕ እዩ። ፌስቡክን ዩቱብን ከዓ እዚ ንመላእ ዓለም ጎይታ ምስ ኣውፅኣኒ ንብዙሕ ዝሰብከ እዩ። I'm end time preacher፣ ነዚ እየ መንገዲ ዝፀርቕ፣ ነዚ እየ ከዓ ዝዛረብ። ከቢድ እዩ እዎ፣ ግን ኣሕዋተይ በታ ድፈለጥናያ ክንከይድ ኣለና። እታ ድፈለጥናያ፣ እታ ድበፃሕናያ ንግበራ። Don't play games። እግዚኣብሔር ነቶም ድላገፁ ይላገፀሎም፣ ነቶም ትሑታት ከ እንታይ የፀግዎም፣ ነቶም ዕቡያት ይፃረሮም፣ ነቶም ትሑታት እንታይ ይገብሮም? ይፀግዮም። ነቶም ዕቡያት ባዕሉ ይፃረረካ። ዕቡይ ተኾንካ he's gonna come after you. He's not gonna send anybody. ስብርብር ኣበለካ ማለት እዩ። ብቆልዓ ገይሩ ፀፍዓካ። This is reality. So እሙን ዲኻ? እሙን ባርያ። ኣምላኽ ይባርኩም። ሻሎ ንገብሮ ኩሉ ሰናይ እዩ። ግን እግዚኣብሔር ኣሕዋተይ ክንርስዖ ደይብልና፣ ኣብኣ ትበፅሕ ካብኣ ኸዓ እንዳወሰካ ኢኻ ትኸይድ። ኢንተግሪቲ ካብዚኣ ሓቀኛ ዲኻ? ካብኣ ንላዕሊ ሓቀኛ ኣላ። That's why ካብ ክብሪ ናብ ክብሪ። ሓያል ዲኻ? ካብኡ ንላዕሊ ሓይሊ። ንጹህ ዲኻ? ካብኡ ንላዕሊ ንጹህ። በቃ ካብ ግሎሪ ናብ ግሎሪ፣ ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ። ነታ ድሓዝካያ ግን ኣይትፈንዋ። ኣብዚ ጽቡቕ ጸኒሕካ ሽዑ ኸዓ ምሕሚ በሎ። ሕይኽ፣ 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 ሕይኽ። ስጋ ናይ ንገጽ ማለት። That's why ነብሱ ይቕበጽ፣ መስቀል ከኣ የልዕል ኣሎ እሱ ማለት እዩ ኣሕዋተይ። So ኣሕዋተይ፣ I'm sorry to say that። እዘን ኩለን ንኣምላኽ ዝሰረቕናዮ is open gate to devil። ኣብ ንውድእ ኢና ዘለና። Seriously። ኩሉ ዝሰረቕናዮ፣ ግዜ ተሰሪቕናዮ፣ ግዜ ክሰርቀካ እዩ። ስረቆ። ኣብዚ ገላ 5 ደቂቕ የድልየካ እዩ። ነዚ ድፈጠረካ፣ ነዚ ደብላዕካ፣ ነዚ ደስተየካ፣ 5 minutes ተኣኽሎ እያ፣ 10 minutes ተኣኽሎ። ኦኬ፣ በዚኣ ትሰርቆ፣ በዚኣ ክሰርቀካ እዩ ሰይጣን። ኣምላኽ ኣይኮነን፣ ሰራቂ ስለ ደሎ። He is open door። በቃ ናይ ኣምላኽ ተቃራኒ ንገብሮ ነገር ብምሉእ is open door for devil። Serious። ዕሽር ባዕልኹም ትፈልጥዎ። ዕሽር ሚኒማም ክንገብሮ ንኽእል ኢና። ዕሽር the big gate ንብዙሕ ሰብ ዝጽፍዖ። ሰልድኻ በዝን በዝን ዲኹም ወለቕ ድውዕል። ሆፕፉሊ ኩልና እሙናት ኢና። ግዜ ኣይትስረቆ፣ ኣይንስረቆ፣ ሰልዲ ኣይንስረቆ። ሃሌሉያ። ኣብ ቸርች ከዓ እንታይ? ቦታኻ ፍለጥ። ናይ ሰብ ቦታ ኣይትስረቕ። ዘማራይ ድኻ ዘምር፣ ሰባኺ ድኻ ሰበኽ፣ መዓዳይ ድኻ መዓድ። ኣነ እኮ ድገርመኒ እዘን ሓሙሽተ ኦፊሳት ጥራይ ድመስሎ እኮ ሰብ። እዘን ኣፖስትል፣ ፕሮፌት፣ ገለ 1100 እዩ ኣብ ባይብል ረእይዎ። ድመክር ሰብ ኣሎ። እቲ ፓስተር ዘይኮነ ሰብ፣ እቲ ድመክር ሰብ ካብቲ ፓስተር ከም ድበልፅ ትፈልጡ ዶ? ሓደ ፓስተር እውን ነይሩ። ኣነ ፓስተር እየ እሞ ምኸር ይብሉኒ እሞ በቃ ኣይፈልጦን ኢልካ በቃ በየን ከም ድእተው። እቲ መኻሪ ግን ኣሎ፣ መኸርቲ ኣሎ፣ ንኸምኡ ተዋህቦም። ኣሕዋተይ፣ ብደይ ጸጋ ዕጊግ እያ። ዒግ፣ በቃ ትክ እያ። ብደይ ጸጋ ኣይትንቀሳቐሱ። እግዚኣብሔር ኣብታ ኮፍ ደበለካ ዘይትኸበካ እዩ፣ ከምውለካ እዩ፣ ከብጽሓካ እዩ። ከዲ ኣሕዋተይ፣ don't play games with God። ቅብኣት ምስ ምንታይ? ምስ ቅንኣት ጽቡቅ እዩ። ግን እንታይ? ኣብታ እኮ እግዚኣብሔር ኮፍ ደበለ። ካብ ኩሉ፣ ካብ ኩሉ ሕጂ ጎይታ ኣገልጋሊ ምስ ድኻሙ እዩ ከም ደገልግለካ ፍለጥ። በርቲዑ ኣይኮነን፣ ምስ ድኻሙ። ምእመን ከዓ ምስ ሽግሩ እዩ ድመጽእ። So leave ምእመን alone, leave ኣገልጋሊ alone። ሓንሳብ ድና ኣሕዋተይ? ፍሽኽ ተልካ ጽቡቅ። If you don't have anything good፣ ሱቕ በል። ሓውካ ወይ ሓፍትኻ ኣብ መልሓስካ ልዕሊ 1 ሚኒት ተጸኒሑ ሕሜት ተቐይሩ ኣሎ። ናተይ ፕሪንሲፕል ክመረኩም። ልዕሊ 1 ሚኒት ተጸኒሑ ክትዕርዮ ዲኹ? እከለ ከምዚ ገይሩ ኣሎ፣ ከምዚ ጽቡቅ ኣይገበረን፣ ግን ይምሕሮ ኣለኹ። ጎይታ ንኣኻ ሃበካ ኣለኹ፣ ኣዕሪኻ ትመልሶ። ውዳእ። ልዕሊ 1 ሚኒት፣ 2 ሚኒት ተወዱ ሕሜት ተቐይሩ ኣሎ። ዘረባ ድመስል። Then you have a problem። ናይ ሕሜት መንፈስ ኣትዩካ ኣሎ ማለት እዩ። ሓንሳብ ደልና ኣሕዋተይ፣ ኣፍና ንጠንቀቐሉ። እዚ ድብለኩም ዘለኹ ናይ መወዳእታ ጽንቅቕ ድበለ ዘመን እዩ። ኣይትፍርሁ። ኣብ ዘመን፣ ኣብዚ መጻኢ ዓመታት ብዙሕ ነገር ክቕየር እዩ። Few years, in a year, ብዙሕ ነገር ርኢና ደይ ንፈልጥ ክንክእልና። ተቐራረቡ። ምስ ጎይታ ብሓደ ተኾይና ኣሕዋተይ፣ ጥሜት ይምጻእ፣ ፓንዳሚክ ይምጻእ፣ ገለ ይምጻእ ክንምክቶ ኢና። ኣሜን ዶ ኣሕዋተይ? እስከ ሕጂ ኸ እሙን ዶ ኢኻ እስከ በልዎ፣ ጥቓኻ ደሎ። እወ እስከ በል። በኢየሱስ ስም እወ። ተጋጌናዮ ተናሲሕና ኣለና። ኣሕዋተይ፣ እዚኣ ናይ መወዳእታ እየ ዝነግረኩም ዘለኹም። ፕሊዝ፣ እታ ድበጻሕናያ ንንበራ። ኣብዚ በጺሕና ዱብ፣ ኣብዚ በጺሕና ሓመይቲ፣ ኣብዚ መሕጸ ተቐየምቲ፣ ኣብዚ መጺና ኣይንኹን። ብለኩም ኣለኹ። I know it's hard። ኣብኣ ተበጺሕካ፣ at least ንዓ ሓዛ። ሽዑኻ ልዕል ምጽላይ ኣይነቋርጽ። ኣሜን ዶ ኣሕዋተይ? ምንባብ ኣይነቋርጽ። ወርሽፕ ኣይነቋርጽ። ምስ እግዚኣብሔር ኮሚኒየን ኣይነቋርጽ። ሶ ኣሕዋተይ፣ ብሓንሳብ ደለና። ሶ ቀዳመይቲ እንታይ ኢልና ኣለና? ኢንዲቪጁዋሊ ምስ ክርስቶስ ንጣበቕ። ካልኣይ ነፍሲ ወከፍ ብክርስቶስ ንጣበቕ። ሳልሳይ ከ ነፍሲ ወከፍ ብናይ ክርስቶስ ጸጋ ንገላገል። ኣይኮነን? ኩሉ ሰብ ኣብዚ ደው ድብል ክርስቶስ እዩ። ካልእ ከይመስለኩም። መወዳእታ ኸዓ እሙን ኣብ ምንታይ? ትገብሮ ብምሉእ። ሓዳርካ እሙን ኩን። ኣብ ስራሕካ እሙን ኩን። ሲሪየስ ድዩ? ኣንቲ ኣምላኽ ኣብ ኩሉ እዩ። ኣብ ኩሉ እየን ዞራ። ኣብዚ ኸዓ ከምኡ። ተኸባበር። በቃ ካብ ፍረ መንፈስ ቅዱስ ኣይትውፃእ። ኣፍቅር ብመን? ብክርስቶስ። ተሓጎስ ብመን? ብክርስቶስ። ሰላም ግበር ብመን? ብክርስቶስ። ፔሸንት ግበር ብመን? ብክርስቶስ። ሕያዋይ ኩን ብመን? ብክርስቶስ። ብስጋ ኣይኮንኩን ድብል ኣለኹ። ሕያዋይ ኩን፣ ለዋህ ኩን ብክርስቶስ። ብሓንሳብ ኣለና ኣሕዋተይ? ንውዲእና ደለና። ትዕግስተኛ ኩን ብክርስቶስ። ህድእ በል ብክርስቶስ። ህድእ በል እሞ ኣነ እግዚኣብሔር ምዃነይ ኣስተብህል። ከበድበድበድበድ ደብል ግዜ እንድዩ ተረጋጋእ። እሱ ቴክ ገብረ እዩ። ቢለ ከመይ ገፍደ ክሰጉን እዮም፣ ከምዚ ሞርገጅ ኣይከፍልን። መን ኣንቢሩካ ክሳዕ ሕጂ? ኣንተ ዝዝመር ነበር ወንደርፉል። ደግሞ ይክእል እምበር ብጣዕሚ ወንደርፉል። መን የብፅሐካ ኣብዚ? መን ኣንቢሩካ? ናይ ትማሊ ርስዕ ዓቢና ከም እስራኤላውያን። መወዳእታ ኸ you have self control. The spirit of self control ኣብ ውሽጥና የእቱ። ኣሜን ዶ ኣሕዋተይ? በቃ ተፃረፍ ክብለካ ከሎ ሓወይ ቅትል፣ ሓደ ሴል ይቀተል፣ 10 ይቀተል። ሓወይ ከም ደቐይም ከምዚ ግበር፣ ኖ ተቐየም፣ ኖ። ኣሕዋተይ፣ እዚ ዘመን እዚ ንኣምላኽ ትገዝእዎ፣ ንሰይጣን ከዓ ተፃረርዎ ትሰርሐሉ ዘመን እዩ። ሰይጣን ከምፃልካ እዩ፣ ንከለ ፀልኣዮ፣ ንከለ ከምዚ ኢልካ፣ ንከለ መወዳእታ እዩ። ኢልካ ናይ እግዚኣብሔር ነገር ተፈጽም፣ ናይ እግዚኣብሔር ምኽሪ ተፈጽም። ተንሲእና ክንጽሊ ኢና። ሃሌሉያ። ዝተባረኸ እስከ ይጣቃዕ። ሃሌሉያ። Thank you, Lord. Thank you, Lord. Thank you, Lord. ሃሌሉያ። ሃሌሉያ። እስከ ኣሕዋተይ፣ ከም ኣካል ክርስቶስ ኮይነ እየ ክመላለስ። ነዚ መንፈስ እዚ ኣብ ውሽጢ እትው። በቃ ተማቒለ፣ ተፈንጭለ፣ ዓዊፈ ኣይከይድን እየ። ናይ ሰይጣን መጻወቲ ኣይክኾንን እየ ንበሎ እስከ ኣሕዋተይ። ኣሕዋተይ፣ ብሓንሳብ ተኾይንና መልክዕና ንኾን። ናይ ክርስቶስ መኣዛ ድፈስ ኣባና ብሓንሳብ ተኾይንና፣ ብሓንሳብ ክንዓይ ኮልና፣ ብሓንሳብ ክነገልግል ኮልና። ምስ ሽግርና፣ እዚ ድሓልፍ ሽግር ቴምፖራሪ እዩ ኣሕዋተይ። እዚ ኩሉ ኣብዚ ንሪኦ ኩሉ ቴምፖራሪ፣ የሱስ ግን ዘለዓለማዊ ኣይኮነን ዲ ኣሕዋተይ? ኩሉ እስከ ንእግዚኣብሔር ሂብና እስከ ሎሚ ቃል ክንኣቱ ኢና። ሃሌሉያ። ካብታ ቤተይ፣ ካብታ ደቕመጥካኒ ቦታ ኣይንቀሳቐስን እየ። ኣብ ናትካ ቦታ ኮፍ ክብል እየ በሎ። በቃ ክርስቶስ እኮ ንኡ እኮ ሂቡና ከሎ፣ እታ ቸርች ገዲፉና ከይዱ። እታ ቸርች ገዲፉና ከይዱስ፣ እታ ቸርች ከዓ መርሕዋ ኣይኮነ እንዲ? ብ12 ጀመረ፣ እዚ ኩሉ መሊኡ ደሎ ማለት እዩ። ናይ ዘመኑ ጴጥሮስ እስኻትኩም ኢኹም ማለት እዩ። ኣነ በሉ፣ ናይ ዘመኑ ጴጥሮስ ኣነ፣ ኣነ እቲ ዮሃንስ፣ ኣነ እቲ ያዕቆብ። በቃ ንሕና ኮይና፣ በቃ እቶም ዲሳይፕልስ ናይ ሄቨን እንታይ ኮይና ደና? ኮሚኒቲ። This is the church of Christ። በቃ እታ ብደምካ ደጥረኻያ፣ ሃሌሉያ፣ ቸርች ክሕልዋ እየ። በቃ ከም ኣቦይ ክሪኦ፣ እዚ ናይ ኣቦይ ቦታ እዩ በልዋ። እስከ ኣጆኹም ኣሕዋተይ ጸልዩ፣ 5 ሚኒት። እዚ ናይ ኣቦይ ቦታ እዩ። በቃ ኣብ ጥቓይ ደላ ሓፍተይ እያ፣ ብክርስቶስ ሓፍተይ፣ ኣብ ጥቓይ ደሎ ብክርስቶስ ሓወይ። ከምኡ እየ ክሪኦ። ሽግሩ ሽግረይ፣ ሓጎሰይ ሓጎሱ ከዓ ሓጎሰይ። ተዛረብዎ እስከ፣ ጎይታ ይእተው በልዎ ኣሕዋተይ። ኣነ ፌክ ድኾነ ሂፖክራት ድኾነ ክርስቲያን ደይኮንኩስ እሙን ክርስቲያን በታ ድበጻሕካ እያ፣ በታ ድበጻሕኳ ካልእ ኣይክውነ፣ በታ ድበጻሕኳ ግን ማቹርድ ኮይነ ከይደ። በቃ ስምዒተይ ቀቲለ እቲ ንኣይ ክስዕብ ደሊ በቃ ኣይኮነ ድዩ? ነብሱ ይክሓድ፣ በቃ ይክሓድ፣ መስቀሉ ኸዓ የልዕል ከም ድበል ኣነ እሱ እየ በልዎ። በቃ ኣሕዋተይ ከምቲ ድበሃሎ ነበረ ሕጂ ትብዕ ኢልካ ትኸይድ። በቃ ስም ክርስቶስ ጸዊዕካ ብእምነት ትኸደሉ እምበር ድጭፍለቕ ግዜ ድጭፍለቕ እምነትካ ድጭፍለቕ ነገርካ ድጭፍለቕ በቃ ሙት ደብል በቃ ሽም ክርስቶስ ምስ ተጸውዐ ኣብቲ ጸሎት ከም ድበሃሎ ኣብቲ መዝሙር ከም ተባሃሎ ብድድ ይብል። እስከ ሽምካ ጸውዐ ተስእ ኣለኹ በልዎ። ጎይታ ተመላለስ። ጎይቱ ኸዓ ሕራይ ኣታ ሕያዋይ እሙን ባርያ ብሒደት ተኣሚንካ እያ እሞ ብዙሕ ሸመካ እየ ናብ ሓጎስ ጎይታኻ እተው ክንበሃል ኣይኮነን ድዩ? ካብዛ ንእሽተይ ኣገልግሎት ናብ ዓቢ ዓቢ ኣገልግሎት ክንሳገር እንድሕር ኮይና ብጎይታ ክንሕጎስ ኣለና። ብጎይታ ኸዓ እግዚኣብሔር ክንከውን ኣለና። ከድ ኣሕዋተይ እሙናት ክንከውን ኣለና። ምስ ክርስቶስ ክንጣበቕ ኣለና። ነንሕድሕድና ብክርስቶስ ክንጣበቕ ኣለና። ነንሕድሕድና ብናይ ክርስቶስ ውህበት ክንገላገል ኣለና። ዛትስ ኢት። ናትና ድኾነ ነገር የለን። ኣነ ዝምክሓሉ ሓደ ነገር ኣሎኒ፣ እቲ ብገዛእ ደሙ ጥሪቱ ዝገበረኒ የሱስ ኣሎኒ። ኣነ ዝምክሓሉ ሓደ ነገር ኣሎኒ፣ እቲ ብገዛእ ደሙ ጥሪቱ ዝገበረኒ የሱስ ኣሎኒ። ኣነ ዝምክሓሉ ሓደ ነገር ኣሎኒ፣ እቲ ብገዛእ ደሙ ጥሪቱ ዝገበረኒ የሱስ ኣሎኒ። ድምክሓሉ የብለይን በልዎ እስከ። ድምክሓሉ እዚ ገዛ ኣይኮነን፣ ማኪና ኣይኮነን፣ ሓዳረይ ኣይኮነን ኣሕዋተይ። ጎይታ ከምኡ እዩ ድብለና ደሎ። ጎይታ ምስ ቆልዓ ሰበይቲ ምስ ሰብኣይ ኣይነመሳስሎ። ምስ ሓዳር ኣይነመሳስሎ። ሓዳር ድፈጠረ እሱ እዩ፣ ሓዳር ድገበረ እሱ እዩ። ሎሚ ቤተይ ሓዲግኩም ኣይትኺዱ ይብለኩም ኣሎ። ኣይትኺዱ ይብለና ኣሎ። ቤተይ ቅድሚ ሓዳር እዩ። ቤተይ ቅድሚ ነብስኹም እዩ። ንኣይ ሃሌሉያ ቅድሚ ነብስኹም ኣፍቅሩ። በቃ ሎሚ በልዎ እስከ። ጎይታ ቅድሚ ንኣይ ምፍቃር ንኣኻ ደፍቅር በልዎ። ብኣኻ ገይረ ነብሰይ ደፍቅራ፣ ብኣኻ ገይረ ንኣሕዋተይ ደፍቅሮም። ኣራባዳባዳባዳባዳባስ። የስ፣ የኣባቴ መንፈስ ተመላለስ፣ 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 ተመላለስ። ማዳባዳባዳባዳባዳባዳባስ። ኣብ ኣሕዋተይ ናበይ ጎይታ፣ ኣብ ኣሓተይ ንዚ መንፈስ እዚ እተው። ቤት ኣቦይ ደብል፣ ሃሌሉያ። ቅድሚ ሓዳረይ ቤት ኣቦይ፣ ቅድሚ ስርሐይ ቤት ኣቦይ፣ ቅድመይ ደቂ ኣቦይ፣ የኣባቴ ብሩካን ደብል መንፈስ ኣብዚ እተው። የኣባቴ ብሩካን፣ ካብዚ ዕሸልነትን ዕሽነትን ደውፅኣና፣ ካብ ሰልፊሽነት፣ ካብ ሰልፍ ራይቸስነስ፣ ብባዕልካ ምጽዳቕ ወፂና፣ ኩሉ ነገር ክርስቶስ። ንኾርዓሎ ክርስቶስ እዩ፣ ንምክሓሎ ክርስቶስ እዩ፣ መዓዛና ክርስቶስ እዩ፣ ኩሉ ነገርና ክርስቶስ እዩ። ኣሕዋተይ፣ ዓለም ኣይትፍተውዋ ብለና ኣሎ። ኣይትፍተውዋ፣ ተጸንቂቓ እያ። ተጸንቂቓ እያ። በቃ ሕጻብ ድስቲ ኣይትስተዩ። ተጸንቂቓ እያ። ክርስቶስ ንብላዕ፣ ክርስቶስ ንስተይ። እግዚአብሔር ደም ዛሬም ግቡእ ነው፣ ዛሬም ትኩስ ነው። ኣንጽሃኒ እስከ በልዎ ኣሕዋተይ። ከምኡ እዩ ድብል ዘሎ ጎይታ። ኣንጽሃኒ በልዎ። በቃ ክሳዕ ሕጂ በቲ ድበልካኒ ኣይከድኩን። ሕጂ ግን ምሳኻ ኮኔክት ኮይነ ኣለኹ፣ ምስ ኣሕዋተይ ኮይነ ኣለኹ። ኩሉ ግን ብኣኻ እየ በልዎ። ኩሉ ካብኡ ብኡ ንኡ እዩ። ማራባራባ ሻላላባላላባላላ። የኢየሱስ ደም ዛሬም ትኩስ ነው፣ ዛሬም ትኩስ ነው፣ አያረጅም። የኢየሱስ ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጅ ነው። ጎይታ ሕጸበና ብደምካ፣ ብደምካ ሕጸበና በልዎ። በቃ ርስሓት ዝጸርግ ናይ ደም ክርስቶስ እዩ። ኣብ ደመይ ኣቲኻ ደመይ ኣጽርዮ፣ ነብሰይ ኣጽርያ በልዎ ኣሕዋተይ። ጎይታ ኣጽርየና፣ ነዚ ቤት ኣጽርዮ፣ ንኣና ኣጽርየና፣ ንኣኻ ጥራይ ኮይና ክንከይድ፣ ድስቲ ምስቲ እንዳገበርና ከይንሓልፈና፣ ኦራ ባባ ባባሻ ከይተቐረብና ከይንጸንሕ፣ ከይተቐረብና ከይንጸንሕ ኣብትን ኣብትን ሃለ ጠንኤን ደይመልአ በቃ እተን ደይተቐረባ ደናግል ከይንኾን ጎይታ ሓግዘና። ማና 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 ኦ ባላላ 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 ባ ኢየሱስ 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 ኩሉ ነገር ስኻ ተራእየ ብልዎ። እዚ ናቱ ኣገልግሎት እዩ። ተጸለና፣ ተንበብና፣ ተኣወጅና፣ ተዘመርና። ታይልኝ ታይልኝ በመዝሙሬ ላይ ጌታ ታይልኝ፣ በመዝሙሬ ላይ ኢየሱስ ታይልኝ፣ ታይልኝ ታይልኝ በስብከቴ ላይ ጌታ ታይልኝ፣ በስብከቴ ላይ፣ በጸሎቴ ላይ፣ በመዝሙሬ ላይ ኢየሱስ ታይልኝ። ኢየሱስ ተራእየልና በልዎ እስኪ። ንዝምሮ ንክርስቶስ ክኸውን፣ ንሰብኮ ንክርስቶስ ክኸውን። ሃሌሉያ። ንጽልዮ ክርስቶስ፣ ንረኣዮ ክርስቶስ። ኦ ጎይታ ከምኡ እዩ ድብለና ዶ? ገሊኡ ሰብ ንነብሱ ከርኢ ድወፅእ በቃ። ገሊኡ በቃ ክርስቶስ ረሲዑ ሻንጣ ተሸኪሙ ዝዘውር ሰብ ኣሎ። ሎሚ ግን ክርስቶስ ወዲ ኣምላኽ ከምኡ ይድበል፣ ንኣይ ከይሓዝከ ዝውፃእ ምስቲ ጉንዲ ተላጊብካ ኢኻ ትገብሮ። በቃ ምስቲ ጉንዲ ኮኔክትድ ኮይንካ ኢኻ ትገብሮ። ብባዕልኻ ትገብሮ ነገር የለን። 2 ሚኒትስ ከዓ ጸልዩ ኣሕዋተይ። ምስቲ ጉንዲ ተላጊብና ክንውድኦ፣ ምስቲ መንፈስ ሓደ ክንከውን፣ ምስ ስጋ ክርስቶስ ሓደ ክንከውን፣ ምስ ክርስቶስ ሓደ ኮይንካ ትገብሮ ነገር እዩ። በቃ ብባዕልና ንገብሮ ነገር የለን። ወላ ሓንቲ ኣብዚ ዚሮ፣ ኣነ 0% ኣብዚኣ ድገብራ 0% ካብ ባዕለይ፣ 100% ካብ ጎይታ እዩ። በልዎ እስከ ኣሕዋተይ፣ ድነብሮ 100% ካባኻ ይኸውን። ሓይለይ ይኩን፣ መልክዐይ ይኩን፣ ክብረይ ይኩን። ኢየሱስ ከመንፈስ ቅዱስ ነወዶ ኢና። እስከ ኣጆኹም፣ እስከ ኣሕዋተይ፣ ኣጆኹም እዩ ድብለና ደሎ። ኣጆኹም። I know life is hard, it's gonna get harder። ክርስቶስ ተልዩ ግን ካብ ህይወት ድበልጽ፣ ህይወት ምስ ተረፉ ድህበና ክርስቶስ ምሳና ሳደደሎ። እስኪ ሃብዎ፣ ሃቡኒ ድብለ ደሎ። እስኪ 2 ሚኒትስ ሃብዎ። ልትረዳኝ መተህ የለም ወይ? ልታግዘኝ መተህ የለም ወይ? አይዞ ልትለኝ መተህ የለም ወይ? ልታግዘኝ መተህ የለም ወይ? ደበኽ ድብል ኣምላኽ ይደደና። ልትረዳኝ መተህ የለም ወይ? ልታግዘኝ። ዘክሮ እስኪ ዋስኩ ሓዋንቲ 1 ሚኒት። ካብ ሰሃራ ድዩ ደይም መጺኹም ኣይፈልጥን እየ። ካብ ሞት ደድሓነልኩም መዓት ንኡ እንዳዘከርካ፣ ንኡ እንዳዘከርካ፣ ካብዚ ኸማን ደወፃኒ እንዳበልካ ንኡ ክትነብር ደሊ ደሎ። ሰይጣን እቲ ኔጌቲቭ ሕጂ ደረዳእካ። ጎይታ ግን ተገብረልካ ትራክ ሪኮርድ ሒዝካስ ደድሕሬኻ። ጎይታ መንፈስ ቅዱስ ተንክፍ ህዝብኻ። ሎሚ በርቲዕና ንውፃእ። ሎሚ ተዘኒና ውፃእ። ሎሚ ተሸሊምና ንውፃእ። መኣዛ ክርስቶስ ክንከውን ሓግዘና ጎይታ። ኣብ ናብራና ጠሊቕና ከይንኸውን፣ ኣብ ሓዳርና ውሒጥ ተዋሒጥና ኣብ ስራሕና ከይንኸውን። ኣጆኹም እስከ 1 ሚኒት ሃብዎ። እዚ መንፈስ ይተንክፍና። ኣብዚኣ ንመጽእ ኣሕዋተይ ኣይትንዓዎ። ኣብዚኣ ንረኽባ መንፈስ እያ ሒዛትና ትኸይድ ሰሙን ሙሉእ። ለእኔ መልካም በማድረግ የታወቀው፣ መልካም በማድረግ የታወቀው፣ ለእኔ መልካም በማድረግ የታወቀው፣ መልካም በማድረግ የታወቀው፣ ለኔ መልካም በማሰብ የታወቀው፣ መልካም በማሰብ የታወቀው እሱ ነው፣ እሱ ነው፣ እሱ ነው፣ እሱ ነው፣ እግዚአብሔር ነው። እሱ ነው፣ እሱ ነው፣ እግዚአብሔር ነው። እሱ ነው፣ እሱ ነው፣ ኢየሱስ ነው። መወዳእታ፣ እኔ መልካም በማሰብ የታወቀው፣ መልካም በማሰብ የታወቀው፣ ለእኔ መልካም በመሆን የታወቀው፣ መልካም በማሰብ። የስ፣ ሰናይ መፈጸምታ ደለዎ እዩ ሓሳባተይ ይብለኩም ኣሎ። ሓሳባተይ ሰናይ መፈጸምታ ደለዎ። በዚ ሽግር ኣይምዘን፣ እስከ ክብሪ ደለዎ። ክብር ይሁን፣ ክብር ይሁን፣ ክብር ይሁን። ክብር፣ ክብር፣ ክብር ለአብ ለወልድ ለመንፈስ ቅዱስ። ክብር እስኪ ደምጾ። ክብር፣ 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 ክብር። አባቴ ክበር፣ ኢየሱሴ ክበር፣ መንፈስ ቅዱሴ ክበር። ክብር፣ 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 ክብር። ኣኽቢሩና ድመጸ መንፈስ ቅዱስ ባርኽዎ እስከ። ክቡር መንፈስ ቅዱስ፣ ሰማይን ምድርን ዝሰርሐ ኣምላኽ ዓርክና ክኸውን፣ ሃሌሉያ፣ መሃሪና ክኸውን፣ መምህርና ክኸውን፣ ሓጋዚና ክኸውን ኣብዚ ዝተመደበ እዩ። ኣይገርምን? ተጻዊርና ደሎ እስከ ባርኽዎ። ተጻዊርና ምስ ጌጋና ምስ ሓጢኣትና እንዳንጽሐ፣ ሃሌሉያ፣ ስጋን ድሌት ስግኡን ኣብ መስቀል ክርስቶስ ዝሰቕለና እሱ እዩ። ኣመስግኖ እስከ። ተጸጉዑ እዩ ድብል ኣሎ ጎይታ። ኢየሱስ መጠጊያ ያደረገ ሰው፣ ያደረገ ሰው ተማምኖ ይኖራል፣ የለም የሚያሰጋው። ጋሽዬ መጠጊያ ያደረገ ሰው፣ ያደረገ ሰው ደስ ብሎት ይኖራል፣ የለም የሚያሰጋው። ጌትዬን መጠጊያ ያደረገ ሰው፣ ያደረገ ሰው ተማምኖ ይኖራል፣ የለም የሚያሰጋው። ናና አረስርሰኝ፣ ናና አረስርሰኝ፣ ናና አረስርሰኝ፣ ናና። Shower of the Holy Spirit። ናና አረስርሰኝ፣ ናና አረስርሰኝ፣ ናና አረስርሰኝ። ሃብዎ እስከ። The shower of the Holy Spirit is here. Hallelujah. ኣተርክሰኒ በልዎ። I sense a lot of shower of the Holy Spirit. Hey, ልብኹም ክፈትሉ። 2 minutes. ማና፣ ማና፣ ማና። ናና አረስርሰኝ፣ ናና አረስርሰኝ፣ ናና አረስርሰኝ፣ ናና አረስርሰኝ፣ ናና አረስርሰኝ፣ ናና አረስርሰኝ። እዚ ጠሊ ተንክፍኩም ኣጆም እስኪ 1 minute ሃቦ። ጠሊ መወዳእታ ወርዳ ኣሎ። I see the fog, I see the glory of God in this house. ክብር ይሁን። የስ፣ በዓል ሙሴ ከገልግሉ ከሎ ደወረደ ዝናብ፣ ደወረደ ደመና ኣብ ዘሎ። Glory of the latter days. Thank you ጎይታ። ማንዳ ባሻ ካታ ባታታ። ነፍሲ ወከፍ ሰብ ተንክፍ ጎይታ። ቤዴ፣ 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 ባላላባስ። Thank you ኣባቴ። ነዚ ንእሽተይ መጓሰ ከምዚ ጌርካ ክትባርኸና ካባኻ ኮይኑልና ጎይታ። እዚ ጠሊ እዚ ይወስኽ፣ እዚ ራሕሲ እዚ ይወስኽ፣ እዚ ጠሊ እዚ ይወስኽ፣ እዚ ክብሪ ይወስኽ፣ እዚ መንፈስ ይወስኽ፣ እዚ ሓዊ ይወስኽ፣ እዚ ቅብኣት ይወስኽ፣ ክርስቶስ ይወስኽ። ኣጆኹም፣ 2 minutes በጃኹም። የስ፣ የስ፣ ድትንክፎ ሰብ ኣሎ ኣብዚ። የስ፣ ዝነቐጸት ነፍሲ ትትርክሳ ኣላ። ናኻ ጥራይ እየ ዘምልኽ ኣምላኽ ሰማይ፣ ናኻ ምራይ፣ ንኣኻ ጥራይ፣ ንኣኻ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንኣኻ ጥራይ፣ ንኣኻ ጥራይ፣ ንኣኻ ጥራይ እየ ዘምልኽ ኣምላኽ ሰማይ። ጥራይ፣ ንኣኻ ጥራይ፣ ንኣኻ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ። የሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንጎይታይ ጥራይ፣ ንጎይታይ ጥራይ፣ ንጎይታይ ጥራይ እየ ዘምልኽ ኣምላኽ ሰማይ። ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንኣኻ ጥራይ፣ ንኣኻ ጥራይ፣ ንኣኻ ጥራይ እየ ዘምልኽ ኣምላኽ ሰማይ። ንኣኻ ጥራይ፣ ንኣኻ ጥራይ፣ ንኣኻ ጥራይ እየ ዘምልኽ ኣምላኽ ሰማይ። ንጓሳይ ጥራይ፣ ንጓሳይ ጥራይ፣ ንጓሳይ ጥራይ እየ ዘምልኽ ኣምላኽ ሰማይ። ንኣኻ ጥራይ፣ ንኣኻ ጥራይ፣ ንኣኻ ጥራይ እየ ዘምልኽ ኣምላኽ ሰማይ። ንኣምላኽ ጥራይ፣ ንኣምላኽ ጥራይ፣ ንኣምላኽ ጥራይ እየ ዘምልኽ ኣምላኽ ሰማይ። ንኣኻ ጥራይ፣ ንኣኻ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ። ንጎይታይ ጥራይ፣ ንጎይታይ ጥራይ። ልዕል ኣብልዎ እስከ ኢድኩም። Lift your hands to heaven. The Holy Spirit is here. ማሻዳባሳ ካላንታ። ንኣኻ ጥራይ በልዎ። ኣብ ቤትኩም ክኣትዩ ሎሚ። ሰሪጹ ክኣትዩ። ነገርኩም ክፍታሕ እዩ። ንኣኻ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ናይ ጎይታ እስከ ብመወዳእታ። ንጎይታ ጥራይ፣ ንጎይታ ጥራይ እየ ዘምልኽ ኣምላኽ ሰማይ። ንጎይታ ጥራይ። የስ፣ ይትንክፍ እዩ ዘሎ። ኣጆኹም፣ ይትንክፍ እዩ ዘሎ። የስ፣ እዚ ቦታ እዚ ብጠሊ መሊኡ ኣሎ። የስ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንጎይታ ጥራይ፣ ንጎይታ ጥራይ እየ ዘምልኽ። ኣምላኽ ሰማይ ንጎይታ ጥራይ፣ ንጎይታ ጥራይ፣ ንጎይታ ጥራይ እየ ዘምልኽ። እስከ ክብሪ ምፁ። ክብር፣ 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 ክብር። ሃሌሉያ። ካብዚ ንላዕሊ፣ ካብዚ ንላዕሊ። ኩለንትናና ድኾነ መንፈስ ቅዱስ ኣብዚ ኣሎ። ካብዚ ንላዕሊ። ሃሌሉያ። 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 ንምድሪ ደጥለለ፣ ሰማያት ደጥለለ፣ ንመሬት ደጥለለ፣ ነፍስና ደጥለለ፣ ህይወትና ደጥለለ፣ ሓዳርና ደጥለለ፣ ደቅና ደጥለለ፣ ኣእምሮና ደጥለለ። ራባባባባባ። እስኪ ብሓንሳብ እልልልልልልልልልልልልልልልልል። ክብር፣ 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 ክብር። ደኽበረና ኣምላኽ እስከ ኣኽብርዎ። ክብር፣ ክብር፣ ክብር። ክብረትና ደርቢና። ክብር፣ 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 ክብር። ካራባት ንኣኻ፣ ካምሻ ንኣኻ፣ ኮት ንኣኻ። ክብር፣ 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 ክብር። እቶም ትኽእሉ እስከ ውደቑ፣ ክውደቑ ኣብ መሬት። ተንበርከኹ፣ እቶም ሚኒማም ተንበርከኹ። ክብሪ ሃብዎ። ኣብ ቤትኩም ክኣቱ እዩ ሎሚ። ክብር፣ ክብር፣ ክብር። ኣጆኹም ክብሪ ሃብዎ። ድንን በሉ፣ ክብር በሉ። ክብር፣ ተንበርከኽ። እቲ ዘ ሚኒማም ተንበርከኹ። ክብሪ ወሪዱ ዘሎ። ክብሪ። ጎይታ ምስ ኣተወ ኣብ ቤትካ ወላ ሓንቲ ነገር ደው ኣይብልን እዩ። ሽግር ደው ኣይብልን እዩ። ሽግር ደው ኣይብልን እዩ። The King of Kings is here. ሆራባባባባባ። ሰማይ መሬትን ዝሰረተ፣ ሰማይ ዝዘርግሐ፣ መሬት ዝደኮነ ክብሪ ሃብዎ ኣጆኹም። ኣብ ቤትኩም ክብሪ ክኣቱ እዩ። ክብሪ ምስ ኣተወ ደው ድብል ሽግር የለን። ሊሚቴሽን የለን። ሊሚቴሽን የለን። ደው ደብለካ የለን። ዝኣሰረካ ነገር ደው ድብል ኣይኮነን። ብጥስጥስ ይብል ኣሎ። ሰንሰለት ተበጣጢሱ ሎሚ። ክብሪ ሃብዎ፣ ክብሪ ሃብዎ፣ ክብሪ ሃብዎ። ክብረይ ንኣኻ በልዎ። ክብረይ ንኣኻ፣ ሃሌሉያ። ከረባት ንኣኻ፣ ኮት ንኣኻ፣ ኩሉ ትሕቴኻ እዩ። ንኣኻ ጥራይ። ሃሌሉያ። የስ ጎይታ፣ እስኻ ጥራይ ክበር። We are ምናምንቲ። እስኻ ጥራይ ክበር ጎይታ። ሃሌሉያ። የስ። በይኑ፣ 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 በይኑ። ሃሌሉያ። ከም ዳዊት ጠንቀላላዕ ክተበና። የሱስ ይኽበር። ሃሌሉያ። ንዓይ ንምናምንቴ ናብዚ ድመተለይ። ሮዳ ባባባባባባ። ክብሪ፣ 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 ክብሪ። ኦ ክብሪ። ኦ ንቤትኤል ደኽበርካ፣ ንቤትካ ደኽበርካ። ክብሪ ንኣብ፣ ክብሪ ንወልድ፣ ክብሪ ንመንፈስ ቅዱስ። ክብሪ ንኣብ፣ ክብሪ ንወልድ፣ ክብሪ ንመንፈስ ቅዱስ። ሰማይ መሬትን ዝሰርሐ፣ ዝሓንጸጸ፣ ቅድሚ ሰማይ መሬትን ምፍጣሩ ዝነበረ። ሃላ ባራዳባ። መጀመርያ ጥራያ ብድባደመት ምድሪ እሱ ድደኮነ ኣብዚ ደሎ ኣኽብርዎ። ክብሪ ይህበካ ኣለኹ በልዎ። ክብሪ በልዎ። ክብሪ በልዎ። ተንበርኪኩም ክብሪ በልዎ። 2 ሚኒትስ ኣኽብርዎ። ንእግዚኣብሔር ደኽበረ ክኸብር እዩ። ክብሪ በልዎ። ኣነ ክብረይ ክርስቶስ እዩ። ኣነ ክብረይ ክርስቶስ እዩ። ሃሌሉያ። ክብሪ፣ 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 ክብሪ ንኣኻ ይኹን። ሃሌሉያ። ከም ዳዊት ፈፈው ክንብለልካ ኢና። ክብሪ፣ ክብሪ ድብሎ ነገር የለን። ክብሪ ድበሃል ካልእ የለን። ክብሪ ናስኻ ኢኻ። ጠንቀላላዕ ንብል ኣለና ጎይታ። እዚ ክብሪ ወሪዱ ስቕ ክንብል ኣይደልና። You are who we are. ሃሌሉያ። We are who we are. ሃሌሉያ። ጥንቀላላዕ ክንብል ኣይንሓፍርና። ንኣኻ ሃሌሉያ። ንሰብ ደይኮነስ ንኣኻ ንበይንኻ ጎይታ። ሃሌሉያ። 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 አሜን። ምስጋናና ክብር ለአምላካችን ይሁን። ሃሌሉያ፣ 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 አሜን። ምስጋናና ክብር አምላካችን ይሁን። ሃሌሉያ፣ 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 አሜን። ምስጋናና ክብር ለአምላካችን ይሁን። ኣኽብርዎ። ከም ደኽበርካ ከኽብረካ እዩ። እዚ ሰማይ መሬት ድደኮነ ጻጸ ድኾነት ዓለም ኣብ ቅድሚኡ እዚ ዓቢ ኣምላኽ ኣኽብሮ። Give me 5 minutes። ሃጀኹም። ሃሌሉያ። ክብሪ ምስ ወረደ ነገር ደው ድብል የለን። ኣብ ቤትካ ደው ድብል ሽግር የለን። ኣጆኹም፣ ኣጆኹም። ኣሜን። ምስጋናና ክብር ለአምላካችን ይሁን። ሃሌሉያ፣ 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 ኣሜን። ምስጋናና ክብር ለአምላካችን ይሁን። ሃሌሉያ፣ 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 ኣሜን። ምስጋናን ክብርን ንኣምላኽና ይኹን። ምስጋናን ክብርን ንኣምላኽና። እቲ ደፍቅረና፣ ሆው፣ ካብ ብሌን ዓይኑ ድርእየና እግዚኣብሔር ኣብዚ ኣሎ። ዋው! He's here. He's here. ነዞም ንኣሽቱ ከኽብር ኣብ መንጎና ክነብር ድፈቐደ። ኣሕዋተይ፣ እዚ ክብሪ ተተንኪፉኩም ካልእ ሰባት ኢኹም ትኾኑ። ካልእ ሰባት ኢና ንኸውን። ከምዚ ክብሪ ርአ ይፈልጥን እየ። ፈትዩ ድጸለና ኣይኮነ፣ ገለ ድገበርና ወይ ጸዲቕና ኣይኮነን። ሃሌሉያ። እስከ ሃሎ በሎ። ተዛረብዎ በዛ ደቂቕ እዚኣ። ኣተንፍሱ። ኣቦኹም ኣብዚ ደሎ፣ ኣቦና ኣብዚ ደሎ። ኣተንፍሱ፣ ኣተንፍሱ። አጠገቤ ነህ ጌታ አጠገቤ፣ ዘልቀህ ገብተሃል ከውስጥ ከልቤ፣ ይታወቀኛል ሁሌ አብሮነትህ፣ ሰላም ተሰማኝ በመገኘትህ። አይ! አጠገቤ ነህ ጌታ አጠገቤ፣ ዘልቀህ ገብተሃል ከውስጥ ከልቤ፣ ይታወቀኛል ሁሌ አብሮነትህ፣ ሰላም ተሰማኝ በመገኘትህ። ሁሉ ሰላም ነው፣ ሁሉ ሰላም፣ ሰላም ነው። ሁሉ ሰላም ነው። ሁሉ ሰላም፣ ሰላም ነው። ሁሉ በጎ ነው። ኢየሱስ ካለ ሁሉ ሰላም፣ ሰላም ነው። One more time. ሁሉ ሰላም ነው። ሁሉ ሰላም፣ ሰላም ኣሎ እዩ ድብለካ ደሎ። ሽግርካ ኣይትርኣይ፣ ንዓይ ጠምት። ማንታ ባዳ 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 ባዳ፣ ሽግርካ ኣይትርኣይ። ካብ ሽግርካ ደዓባ ኣምላኽ ኣሎ። ካብቲ ጠንግንግ ድበለል ነገራትካ፣ ሃሌሉያ፣ ካብቲ ኣሸጊሩኒ ትብሎ ደሎ ሰብ ድዩ ነገራት፣ የሱስ ኣሎ። መንፈስ ቅዱስ ኣሎ። ሃሌሉያ። ኩሉ ብኢዱ ደሎ፣ ኩሉ ድገብር፣ ኩሉ ድሰርሕ። አጠገቤ ነህ ጌታ አጠገቤ፣ ሰርተህ ገብተሃል ከውስጥ ከልቤ፣ ይታወቀኛል ሁሌ አብሮነትህ፣ ሰላም ተሰማኝ በመገኘትህ። One more time. አጠገቤ ነህ ጌታ አጠገቤ፣ ዘልቀህ ገብተሃል ከውስጥ ከልቤ፣ ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። ሁሉም ብሓንሳብ ናይ መወዳእታ። ጌታ ካለ ሁሉ ሰላም ሰላም ነው፣ ሁሉም ሰላም ነው። ኢየሱስ ካለ ሁሉ ሰላም ሰላም ነው። እግዚኣብሔር ኣመስግንዎ እስከ። ጎይታ ንባርኸካ ኣለና። ስለዚ ክብሪ ተመስገን፣ ስለዚ ክብሪ ተመስገን፣ ስለ ክብሪ ተመስገን፣ ስለዚ ደመና ተመስገን፣ ስለዚ ናይ መወዳእታ ዝናብ፣ ሃሌሉያ፣ the latter day of glory, shower of the Holy Spirit ተመስግነካ ኣለና ጎይታ። ካባኻ ኮይንና እምበር ንሕና ወላ ሓንቲ ስለ ድኾንና ወይ ስለ ዝጸለና ኣይኮነን። ሃሌሉያ፣ ሃሌሉያ። 1 ሚኒት እስከ ስተይዎ እሞ ክባርኸኩም እየ። ማስ እዚ ቦታ እዚ፣ ሃሌሉያ፣ ቅዱስ ቦታ እዩ። ገና ጎይታ ክሰርሓሉ እዩ። ጎይታ ኣብዚ ዕብይ ክብል እዩ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይባርኩም፣ ጸጉ የብዝሓልኩም። ናይ ቃሉ፣ ሃሌሉያ፣ ክብሪ ኣባኻትኩም ይእተው። ብርሃን ቃሉ የብርሃልኩም። ዓይኒ ልቦናኹም ይከፈት። ኣብ መሮር ብሩኻት ኩኑ፣ ኣብ ከተማ ብሩኻት ኩኑ። ፍቕሪ እግዚኣብሔር ይውረስኩም። ሰላምን ጸጋ ክርስቶስን ይውረስኩም። ሃሌሉያ። ህይወት መንፈስ ቅዱስ ምሳኻትኩም ይኹን። ሕብረት መንፈስ ቅዱስ ምሳኻትኩም ይኹን። ክትወፁ ተባረኹ፣ ክትኣትዉ ተባረኹ። ብመላእ ዘመንኩም መንፈስ ቅዱስ ይስዓብኩም። ሕንቅል ሕንቅሊትኩም ይፈታሕ። እዚ ክብሪ እዚ ኣብ ቤትኩም ይእተው፣ ኣይውጻእ። ጎይታ መንፈስ ቅዱስ የኽብርኩም። ሓዳርኩም ይባረኽ፣ ህይወትኩም ይባረኽ፣ ሕንቅል ሕንቅሊትኩም ይፈታሕ። ብስም ክርስቶስ ወዲ ኣምላኽ ኣሜን። I love you all. ተባረኹ።